ክቡራት ተኸታተልቲ፣ ክሳብ እዚ ሰዓት እዚኣ ምሳና ዓቐል ጌርኩም ኮፍ ኢልኩም እንድሕር ጸኒሕኩም፣ እዚ ቪድዮ ፈቲኹሞ ኣለኹም ማለት እዩ። ስለዚ እንታይ ዝግበር? ላይክ። ምስዚ ቀጺልና እንድሕር ናይዚ ግብሪ ሕቡእ ዝበልናዮ እንተ ደኣ ወዲና፣ ኣብዚ ይኣኽሎ መስለኒ። ምኽንያቱ እቲ ንጠቢብ ሓንቲ ቃል ተኣኽሎ ዝብል ጽሑፍ ኣሎ። ኣቤት፣ ኣቤት። ነቲ ዝወስድ ሲ ተኣኽሎ እያ። ብሓፈሻ ግን ኣብዚ ናይ ሓዳር ከኣ እስከ ዶቶ እስከ ትንክፍ ነብሎ። እሱ ከኣ ብጣዕሚ ክትሪኦ ከለኻ ኣብዚ ሕጂ ብፍላይ ሲ ኣብ ሓደ ጥሪ ብዙሕ መርዓታት ኢኻ ትርኢ። ካብቲ ብዙሕ መርዓታት ከኣ ዳርጋ 90 ሚእታዊት ተፋቲሖም ኢኻ ትሰምዕ። ብፍላይ ከኣ እቲ ጸገም እንታይ፣ ዋላ ተፋቲሖም ከኣ ኣይትስማዕ፣ ግን ሽግር ዘለዎ ሓዳር እዩ። ብጣዕሚ ከቢድ፣ ኣብ ከቢድ ውግእ ዘሎ ሓዳር እዩ ማለት እዩ። ብፍላይ ከኣ እንታይ ኢኻ ትሪኦ፣ ኣብ ተፈላለዮም ኣብ ክልተ ሃገራት ዘለዉ ሰባት ኢኻ እዚ ነገራት እዚ ትሪኦ። ኣብ ምስ ከደ ኣደዳ ፍትሕን ገለን ገለን ይኾን። እዚ ካብ ምንታይ ይመጽእ? ፍትሕ ድዩ? 50 ፐርሰንት? 50 ፐርሰንት። የጋጥማ? 50 ፐርሰንት ሲ እቲ ፍትሕ የጋጥም ኣሎ። ሕጂ 50 ፐርሰንት ኣብ ሓዳር ፍትሕ የጋጥም እንተ ደኣ ኣሎ፣ ጠንቂ ፍትሕ እንታይ እዩ ኢልኩም ትሓስቡ ንስኹም? ካፔ። ጠንቂ ፍትሕ፣ ጠንቂ ፍትሕ ዝያዳ እቶም ተፋትሑ እንዲዮም ይፈልጥዎ። ደሓን ፊሊ ዝያዳ ከብርሃ እዩ። ተፋትሐ ድዩ? ኖ፣ ኖ፣ ኣይ፣ ባዕልኹም ዝተፋትሑስ ብዙሓት ፈልጥ ሽዑ ማለት እዩ። ተዛረባ ኣይትብሉ። ዝተፋትሑ ብዙሓት ፈልጥ። ያ፣ ኣይ፣ ሓፈሻዊ ገምጋም ክንህብ ስለ ዝደልና ኢና እምበር፣ እሶም ዝያዳ ንሶም ፈልጥዎ፣ ግን ተዕልል ኢኻ ምስ ኣዕሩኽትኻ ገለ ገለ ኣሎ ትሪኦ ነገራት ስለ ዝኾነ፣ እንታይ ኢልካ ትሓስብ ካፔ? ኣነ ከም ዝመስለኒ እዚ ግሉጽነት ዘይምህላው ኮይኑ ይስምዓኒ። ኦኬ። ኣብ ሓዳር ግሉጽነት ዘይምህላው ጠንቂ ፍትሕ ኮይኑ ይስምዓኒ። ከምዚ ዝበልናዮ ጀነራል እዩ። ብፋይናንሻል ክኸውን ይኽእል፣ ብከምዚ ብጾታዊ ርክብ ክኸውን ይኽእል። ኣብ ኣባና ኣብ ተለምደ ሕብረተሰብ ሕጂ ቀንዲ ከምኡ ኮይኑ ይስምዓካ ከማን ኣብ ሕጂ ደረጃ ዘሎ ኣብ ከምዚታት ይመስለኒ። እዚ ግሉጽነት ዘይምህላው ኣብዚ እዚ ክነልዕሎ ዝጸናሕና ኣርእስቲ። ኣነ እንታይ ይብል መስለካ? ኣነ ንዕቐት እየ ድብል። ንዕቐት? ንዕቐት እያ። ኦኬ። ንዕቐት ከመይ መስለካ? ሓንቲ ጓልን ሓደ ወድን ክምርዓዉ ከለዉ ከምቲ ብፍቕሪ ዝነበርዎ ኣይኮኑን ድኾኑ። ከምቲ ብፍቕሪ ዝነበርዎ ኣይኮኑን ድኾኑ። እዚ ምንዓቕ መጽእ። ከመይ መስለካ? እወ፣ ምንዓቕ መጽእ። ስለምንታይ ምንዓቕ መጽእ መስለካ? እቲ ወዲ ናይታ ጓል እቲ ቀንዲ እንታይ ዝበሃል ረኺብዎ እዩ፣ ክብረታ ዝበሃል ማለት እዩ። ንዕኡ ረኺብዎ። ስለዚ እንታይ ድገብራ? ይንዕቓ እዩ። ሰበይቱ ከላ ሕጂ ምስ ግደፎ እሞ ምስ ጓል ዋላ ምስ ኣመንዝራ ድወጽእ ገለ ሰብ ኣሎ። ወይ ቢዝነስ። በዓል ሓዳር ኮይኑ ማለት እዩ። በዓል ሓዳር ኮይኑስ ምስ ሓውሎ እዩ ድወጽእ። ኦኬ። በዓል ሓዳር ከሎ ምስኡ ከላ ምስ ክስታይ ትኸይድ ኣሎ። ኦኬ፣ ካብዚ እንታይ ስለ ዝኾነ እዩ እሳ ከላ ምስ ሓውሎ እዩ ድወጽእ? ምስ ሓውሎ እዩ ተወጽእ ተኾይኑስ ማዕረ ክንደይ ይንዕቕዋ ኣሎ ማለት እዩ። ማዕረ ክንደይ በቃ ከም ድስቲ ገለ ተጠቂምላ ኣሎ ማለት እዩ። ኦኬ፣ ኣብኡ ጥራይ ደሎ እቲ ሽግር ማለት ድዩ? ኣብ ሓዳርስ ኣብቲ ወዲ ዝተመርኮሰ ጥራይ ንዕቐት እዩ? ኣይኮነን። ኦኬ። ናፍታ ጓል ከዓ እንታይ ከም ጸድቀ ይመስለካ? እቲ ወዲ ንዓ ክረክብ ከሎ መጀመርያ ዝንጥንጥ ገለ እያ። ኩላ ፋፈሽ እዩ። ብድሕሪ ምስ ኣተወ ናብኡ ክዳኑ ክገብር ከማን ይድብሮ እዩ ወዲ። የጽልኦ እዩ። ከምዚ ምሻ ነብሲ ኣለኒ ገለ መለ ገለ። ንሳ ከዓ በቲ መጀመርያ ትሪኦ ስለ ትሪኦ ተይ ዝገለ እያ ትብል። ግን ኣበይ ካብ ሓይሽ? ግዜ ፍቕሪ ዘሎን ኣብ ሓዳር ምስ ኣተኻስ ሓዳር በበይኑ። ደሎን ስለ ድፈላለ እንታይ የምጸልካ? ንዕቐት የምጸልካ። እንታይ ኣብለለ ኣበን ይሓይሽ፣ ቁሩብ ኣበን ይሓይሽ። ካልእ ንዓና ዕድላት ስለ ዘለና ንሕና ንጸግም ንኽእል ኢና። ኣበን ግን ይሓይሽ። ከምዚ ሓዳረይ ገለ ኢለን ክሕዛ ክእላ እየን። ኣዋና ግን ዋላ ሓንቲ ተረኺብካ፣ ረኺብካ ኢኻ በቃ። ከምዚ ምሻሎ ባዕላ፣ ከምዚ ዓለም ንዓና ሹያ ስለ ተዳሉ ንእሽተይ ክንጸግም ንኽእል ኢና ማለት እዩ። ስለዚ ኣብለካ ደለ ግን በቲ ኢልካ በቲ ምንዓዓቕ ኢኹም ድገብር። ምንዓዓቕ ተሎ ኣብኡ የብጽሕ። ምስቲ ሰብ ክትነብር ኣይትደልን ኢኻ። ስለዚ ትፋታሕ። ካልኣይ እምነት የለ፣ ምትእምማን ይብል። ምትእምማን። ሳልሳይ ከዓ ብዓቢኡ ከዓ ግሉጽነት። ፍቕሪ ፍቕሪ ይብል። ፍቕሪ እዩ ክስታይ ደይገብር ድብል ግሉጽነት ስለ ድበልካ እዩ። ካብ ሓው። ፍቕሪ ከዓ ስለ ደየል፣ ፍቕሪ ከዓ ከምኡ ክገብሮም ይኽእል እዩ። ዘይምህላው። ደይምህላው ፍቕሪ ምሻለ ከምዚ ፍቕሪ ሕጂ ምትሕልላይ እንድዩ። ኣይተሓሊሉን ኣይሓሊላን። እሱ ግን ነዚ ኩሉ ተጠርኒፉ ንዓይ ኣብዚ ሕጂ ዝተረዳእኒ ማለት ቅድሚ ሕጂ ፍቕሪ ገለ ይብል ነይረ። ምንዓቕ እየ ድርኢ። ከምዚ ኣይከባበሩን ገለ ተያዚኣ ገለ እንታይ እዩ እዚ ከምኡታት። ከምኡ ኢልካ ተቐጺልካ ምስ ትንዕቆ ሰብ ከዓ ትነብር ኣሸጋሪ እዩ። ማንም ሰብ ክነብር ኣይክእልን። ኣነ ከዓ እንታይ ኮይኑ ይስምዓኒ ይብል መሰረታዊ፣ ኦኬ፣ ቀፅል ቀፅል። መሰረታዊ ነገር እዩ ኮይኑ ዝስምዓኒ። እዚ ሕጂ ብሓዳር ምስ ኣተኹ ገለገለ ንዓይ ከዓ መሰረታዊ ነገር እንታይ ኮይኑ ይስምዓኒ? ኣመራርፃ። መሰረታዊ ነገር ሓደ ሰብ ዝድርበሾ ጌጋ ኣመራርፃ እዩ ዝመርፅ። ምክንያቱ ሓደ ወዲ ሰብ ናቱ መምዘኒታት ኣለዎ። መምዘኒታት ኣለዎ ማለት ዝደልዮም ነገራት ኣለዎ። ብወገን ወዲ ተባዕታይ ብወገን እታ ጓል ኣንስተይቲ እውን ከምኡ። ሕጂ ጓል ይኹን ወዲ እቲ መሰረታዊ ነገር ኣመራርፃ እዩ። ምክንያቱ ንኣብነት ሓደ ዲያስፖራ እንተ ደኣ ኮይኑ ደገ ዝነብር እንተ ደኣ ኮይኑ ዳርጋ ኮይኑ ድስማዓኒ ሕጂ ድዛረብ ዘለኹ ናታ ኣካውንት ከማንስ ዳርጋ ኣትዩ ርእየኒ። ኣካውንቱ ናይ ሓደ ሰብ እውን መምዘኒ እዩ። በሪልካ ባህላይ ከመይ ከረዳእካ ኣካውንቱ ንኣብነት ኣብ ዝኾነ ስራሕ ሰም ፈልጦ ብዝያዳ ኣብ ዲያስፖራ ዘለዉ ኣብ ሓደ ስራሕ ክትቁፀር እንተ ደኣ ኮንካ ዶኮመንትካ እዩ ዝረአ ኮይኑ ይመስለኒ። ገበን ኣለካ ድዩ፣ ካብ ገበን ናፃ ዲኻ፣ እንታይ ዓይነት ሪስክ ኣለካ፣ ገለገለ ዝብሉ ነገራት እዚ ይረአ። ፖለቲከኛ ዲኻ፣ ተቃዋሚ ዲኻ፣ ካልእ ዲኻ፣ ካልእ ነገራት እንታይ ኢኻ ናትካ ቁሩብ መምዘኒታት ኣሎ። ገለ ሓደ ዓርከይ ዘዕረንኒ ከዓኒ ክሳብ ፌስቡክካ ገለ ይርእይዎ እዮም መን ምዃንካ። ምክንያቱ ኣብኡ ሸር ትብሎ እቲ ንስኻ ድስማዓካ ስምዒታት ኢኻ። ስለዚ ንሓደ ሰብ ክትመዝኖ ከለካ ሕጂ ፊልም ንኣብነት ሞባይልካ ተዳሂብካ ንሲ ቢያንስ ከመይ ዓይነት ሰብ ምዃንካ ብሞባይልካ ጥራይ ትፈልጥ ትኽእል እያ። ንኣብነት ኣብ ዩቲዩብ ኣትየ ትከታተሎ ብፍላይ እዚ ናይ ሕጂ ኣልጎሪዝም የንብበካ እዩ። ፊልም ዲኻ ትፈቱ ትኾንካ ፊልም እዩ ክተርኢ ኢሉ ክፀንሓኒ ኣብ ናትካ ዩቲዩብ ይኹን ዋላ ቲክቶክ ይኹን ኣብ ዝተፈላለየ እንድሕር ሞቲቬሽናል ስፒክ እንተ ደኣ ትፈቱ ኮንካ ከምኡ እዩ ክፀንሓኒ፣ ስብከት ትፈቱ ኮንካ ከምኡ እዩ ክፀንሓኒ። እታ ንስኻ ትደልያ እያ ኣብታ ሞባይልካ ክፀንሓኒ። ቢያንስ ሕጂ ፊልም እንታይ ስነ ሓሳብ ኣለካ፣ ከመይ ዓይነት ሰብ ኢኻ ፈሊጠ ኣለኹ። ልክዕ እቲ ወዲ ተባዕታይ ድማ እታ ጓል ኣንስተይቲ ሓደ ፅብቕ ዝበለ ክዳን ዝንጥ ዝበለ ክዳን ጌራ ኣከዳድና ጌራ ፕሮፋይል ይርኢ እሞ ወይ ፖስት ትብል እሞ በዚ እዩ መጀመርታ ዝምዝና ነዛ ጓል ኣንስተይቲ። ዕድል ከማን ኣይህብን እዩ። ከይዱ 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 ነቲ ናታ ኣካውንታ ሲ ነቲ ኢንስታግራም በሎ ዋላ ፌስቡክ በሎ ድሮ ይመስለኒ ንዓይ። በሪልካ ለዱ ሓንቲ ጓል ኣንስተይቲ እንድሕር ኣብ ኣከዳድና ትግደስ ተኮይና ብሙሉእ ስእልታት ይፀንሓካ። ናታ ሓድሽ ክዳን ገጌራቶ ዋላ ቲክቶክ ኣቲኻ ከማን ስሉስ ይፀንሓካ። እታ ጓል እውን ክትመርፅ ከላ ከምኡ ማለት እዩ። በሪልካ ንሳ ድማ ንሳ ከምኡ። ስለዚ ሓንቲ ጓል ክትመዝና እንድሕር መፅሓፍ ተንብብ ተኮይና ብሙሉእ ናይ መፅሓፍቲ ገለ ይፀንሓካ። ቢያንስ እታ ሰብ ከመይ እያ ተገንዚብካ ኣለኻ ማለት እዩ። ሕጂ ሽግሩ ኣብዚ እዩ። እቲ ቀዳማይ ፀገም ክላለያ ከሎ ነታ ጓል ኣንስተይቲ ኣብዚ እቲ ዋና ፀገም ብፌስቡክ እዩ ዝላለያ። ነቶም ብስድራ ዝመፁ ገለ ሰው ንግደፎም ንሓደ ካልእ ጉዳይ ካልእ ኣርእስቲ ስለ ዝኾነ። ንሶም ብወለዲ ሳንሱር ተገይሮም እዮም። ባዕልኻ ዝኻ ሳንሱር ትገብር ማለት እዩ። ወዲ ክሶሎ ተባሂሉ እዩ ዝመፅእ። ኣብዚ ባዕልኻ ትመርፆ ግን ቢያንስ ኣካውንታ እንተ ደኣ ብቲክቶክ የላለያ ሃልዩ ኣብ ቲክቶክ ከመይ ዓይነት ሰብ እያ ገለ ነገር ወስድ ክኽእል ኣለዎ። ኣብቲ ንሳ ሸር ትብሎ መፅሓፍ ተንብብ ተኮይና ወይ ክፀንሕ ፊልም ቢያንስ ከመይ ዓይነት ሰብ ይሕዝ። ብድሕሪኡ ከዓኒ ኣብ ፌስቡክ ኢንስታግራም ከምኡ ርእዩ ይመፅእ እሞኒ ሰብ ሞ ይቕየር እንዲሁ ይቕየር እዩ። ቢያንስ ግን ኣሎ። ከምቲ ሶሻል ሚድያ ትሪኦስ ኣይኮነን። ቫሊ ግን ኣሎ። ተሒዘካ ኣለኹ። ቫሊ ግን ኣሎ እዩ ክብለካ ስለ ዝደለኹ እየ። ካብ ሚእትስ ገለ ርከብ እዩ። ገለ ክፋላስ ይርከብ እዩ ክብል ስለ ዝደለኹ እየ እምበር እሱ ትኽክል ኣለኻ፣ ይቕየር። ብድሕሪኡ ድማ ብኡ ኢኮንካ ንኮ ትውድእ። ኢትስ ኦኬ ትላለያ። መበገሲ። መበገሲ እዩ እዚ፣ መበገሲ። ቢያንስ ከማን ናይ መፅሓፍ ኮይና ዝብለካ ኣሎ። ኣይሰምዕን እየ ድብል ኢጎ ተለዋ እንታይ ትገብር? ተረዲእካ ኣለኹ። ሕጂ ዕላላዊ እንኮ ክትመዝኖ ኢኻ ፊና። ሕጂ ብኡ ትውድእ ማለት እኮ ኣይኮነን። ተረዲእካ ድዩ ክትላለይ እኮ ኢኻ። ብኡ ጉዳእ ጉዳይ ኣይኮነን። ሽዑ ትላለያ። ምስ ተላለኻ ድማ ትዕሎም ዕላላት ኣሎ። ከመይ ዓይነት ሰብ እያ? ንፉዕ መዛኒ ክትኾን ኣለካ። ባይዘወይ ንፉዕ ብጣዕሚ መዛኒ ክትኾን ኣለካ። ሰብ ድማ ይፍለጥ እዩ ኮይኑ ይስምዓና እዩ። ምስኡ ምስቲ ድረኣኻዮ ተሓጊዝካ ከዓኒ ከመይ እያ እንታይ እያ መመኽነይ ድያ እንታይ ይርደእካ እዩ። በዓል ሕጂ ኣብኡ ክትህወኽ የብልካን። ገለገለ ሕጂ ቅልጥፍ ኢሎም ኣነ ካብቲ ኣዝዩ ዝገርመኒ ኣይፈልጥዋ ኣይጢቕዋ በቃ ትልሊ ምስ ኣበልዋ ኣሽሓት ይውንጭፉላ ማለት ይልእኹላ። ጌና ርእዮ እዚ ሕጂ ጌና ኣብቲ ሌላ እዩ። መን እያ መጀመርታ ኣፍቃሪ ኣለዋ ድዩ? ድሕረ ባይታ እኳ ሓንቲ ትፈልጦ ነገር የብልካን። በዓልቲ ሓዳር ድያ? ተማሪዓ ነይራ ድያ ቅድሚ ሕጂ? ወሊዳ ነይራ ድያ? ዋላ ሓንቲ ትፈልጦ ነገር ዘይብልካ ስለ ዝተላለኸያ ስለ ዘዕለለትካ ጥራይ ቤት ኣድነ ገንዘብ ትልኣኽላ። ሽዑ እዛ ጓል ኣብ ርእሲኻ እንታይ እያ ትሕድር? ባዕልኻ ኢኻ ስራሕ ኣለኻ። ጓል ባይዘወይ ትስራሕ ኮይኑ ኢና ይስማዓኒ። ማኖ ኳታት ሕዝዎን ኢኹም ነዞም ዘለና። ማኖ። ባይዘወይ ጓል ትስራሕ ኮይኑ ይስማዓኒ። ትስራሕ ኮይኑ ይስማዓኒ። ቢያንስ ከመይ ከረዳእካ ትስራሕ ኮይኑ ይስማዓኒ ክብለካ እንከለኹ ባዕልኻ ኢኻ ናብ ሕማቕ ነገራት ከም ትኸይድ ትገብራ መጀመርታ። ንኣብነት ደይታ ኣድነ ገንዘብ ትልኣኸላ ተደኣ ኮንካ ሲ ብልዕኒ ኢኻ ትብለና። በሪልካ ለዲ ኣነ በቃ ዓሸየ ደይታ ኣድነ ገንዘብ ኣለኒ ብልዕኒ። ሽዑ እንታይ እዮም ድርድኦም ሓንቲ ነገር ከረዳእካ ኣብዚ ደስተውዓልኩላ ነገር ነታ ጓል ኣንስተይቲ ዘይተኣደነ ገንዘብ ስለ ዝብልኡኽላ ብኣ ክሕዝዋ እዮም ዝደልዩ። ክቋጻጸርዋ ደልዩ። ኣቲኺ ወጻኺ ኣበይ ኣለኺ እንታይ ዶ ናበይ ከድኪ እንታይ ኮንኪ ኦንላይን እዚኣ ዳታ ወዲኣ ተኢላቶ ትዝለኣኮልኪ ኸ ብኡ ዶ ይጥቀም እዩ ገለ በሪህልካ። ገዛ ክርእኒ ምስ መን ኣሎ? በዚ ትሕዞን ኢኻ ንሰብ ክብለካ ስለ ዝበልኩ ተረዲእካ ድዩ? ሕጂ ዋላ ኣሸጋሪ ኮይኑ ዘሎ። ደወልካ ኩሉ ብቪድዮ እዩ። እዎ ቪድዮ መን ኣሎ? ገዛ ክርእኒ ገለመለ። ሕጂ ረእዮ። ዘጋጥመና ነገራት ስለ ዝኾነ። እዚኣ እንታይ እያ ተጋጥም ክነግረካ ዶ? ሕጂ ካብ ሓወይ ካብ ምንታይ እያ ትመጽእ? ዘይተኣደነ ገንዘብ ስለዛ እንታይ ዝረኣየካ? ተን ገንዘብ እየ ዝረኣያ። ካልእ ኣይኮነን። ተን ገንዘብ እየ ዝረኣያ። ትኸፍሎ ዘለኻ ዋጋ፣ ገንዘብካ፣ ግዜኻ። እወ። ሕጂ እንታይ ክኸውን ኣለዎ ኣነ በሃላይ፣ ኦኬ፣ መጺኻ ኣብ ሌላ በጺሕካ ኣለኻ፣ ኦኬ፣ ተሰማሚዕካ፣ ከም ፍቑራት ትቐጽል ኣለኻ። ገና ፍቑራት ከይኮኑ እዮም ዝልእኹ ገንዘቦም። ካብቲ ኣዝዩ ዝገርመኒ ሲ፣ ንፍቕሪ እኮ ገለ ይሓትታን ኣሎ። በሪልካ ድዩ ብዛዕባ መጻኢ ህይወቶም ገለ ዝኾነ ነገር የለን። በቃ ጃስት ፍሬንድ ኮይኖም እዮም ዝዕሉ ዘለዉ። በቃ ገለ። ድሕሪኡ ዘይተኣደነ ገንዘብ። ድሕሪኡ ከዓ መሊሱ ከዓ ንምስኡ እንታይ ይመጽእ? መትሓዚ። ሽዑ እሳ እንታይ? ዕርቡ ተኸፍላ። መትሓዚ። ድሕሪኡ ንሳ ኣይትቕበሎን እያ እዚ ነገራት እዚ። ጓል ድማ ብጣዕሚ፣ ብጣዕሚ፣ ብጣዕሚ ረቃቕ ፍጥረት እያ። በሪልካ ድዩ ብጣዕሚ እያ ነገራት ብደቂቕ እያ ክሳይ ትገብረካ በሃላይ። ንኽትሓልፍ ሲ ዘለካ መስገደል፣ ብጣዕሚ እያ ተስተውዕለልካ። እንድሕር ከምኡ ኮንካ ተረዲእካኒ? I don't know፣ እንድዒ ባዕልኻ ኢኻ ትሸኽላ ዘለኻ ኮይኑ ይስምዓኒ። ስለዚ ተስተውዕለልካ እንድሕር ሪታ ገንዘብ ተሊእካላ፣ ኦኬ እያ ትብለካ ሽዑ። ንፍቕሪ ሓይትካ እምቢ ትብለካኒ። ኣሚናትልካ ኣይኮነትን። ሕዘኒ። ኣሚናትልካ ኣይኮነትን። ረብሓ። ረብሓ እያ። ሕራይ ትብለካ፣ ትሰማማዕ፣ ትውድእ፣ ክሳብ መርዓ ኺድ ገለ መለ፣ ክሳብ ከምኡ ዝኸደ ክኸውን ይኽእል እዩ። ክሳብ ደገ ገለ መለ፣ እቲ ክሕደት ገለ ሽዑ መጺኻ ማስ ሜድያ መጺኻ ከም ዝበልዓት ንገለ መለ። ክሳብ ምቅትታል ዝበጽሕ። ምቅትታል ዝበጽሕ፣ እዚ ቅትለት ካብኡ እዩ መጺኡ። ሕጂ እቲ ክኸውን ዘለዎ ትላለያ እሞ፣ እቲ ክኸውን ዘለዎ ይላለያ፣ ከምቲ ዝበልናዮ፣ ገለ መምዘኒታት ሒዙ ይመጽእ፣ ይላለያ። ዋላ ክለኸላ ድዩ ደልዩ? ጃስት ከምዚ ንሓደ ዓርክኻ ትሕግዞ ምሽ ኣሎ፣ ገዛ ክራይ ይሓግዛ፣ ኣይልኣኸላ ግደ ኣይኮነን፣ ይሓግዛ። ተኸይዳ ግን ትኺድ ዝብል ርድኢት ክህልዎ ኣለዎ። ሪኢካ ድዩ? ምኽንያቱ በቃ ከም ሓገዝ ይሕሰቦ እቲ ገንዘብ። ብድሕሪኡ እሳ እውን ትዕዘብ እያ። ብዓቐን ድሕሪ ይልኣኸላ ኣሎ፣ ትዕዘብ እያ። ናቱ ወድነቱ እውን ትሪኦ እያ። ከምኡ ጓል እያ ትፈቱ፣ ባይ ዘ ወይ ዝኾነት ጓል ከምኡ ዓይነት ወዲ እያ ትፈቱ። ትኽክል። ጋይድ ዝገብራ፣ ቀይሕ መስመር ዘይሕልፋ ወዲ እያ ትፈቱ። እዎ፣ እቲ ዝበልናዮ፣ እቲ ቴስቴስትሮን ዘለዎ ወዲ እያ ትፈቱ። ንሱ ይከር ድባ። ድበለትካ እሺ፣ ሓንቲ ቦርሳ ኣላ ከምዚ ብክስታይ ጥራይ ኣይኮነን ቴስቴስትሮንካ ዝጠፍእ ማለት እዩ። ያ። በዚ እውን ይጠፍእ። ትኽክል። ድበለትካ ጥራይ ትሰማዕ እንድሕር ኮንካ፣ I don't know፣ ንዓይ ስለዚ ኣብ ሌላ ክትጥንቀቕ ኣለካ ማለት እዩ ዘረባ። ብጣዕሚ መሰረታዊ ነገራት ኣብ ክትላለ ከለኻ፣ መጻምድቲ ክትመርጽ ከለኻ ብጣዕሚ፣ ብጣዕሚ ጥንቃቐ የድሊ። ጽቡቕ ዘረባ እዩ። እታ ጓል እያ ነቲ ወዲ ትረኽቦ። ቨርቹዋል ዓለም እዩ። ሕጂ ኣብ ቨርቹዋል እዩ ሰብ ዝራኸብ ዘሎ። ኣብ ፌስቡክ፣ ቲክቶክ ገለ እዩ ዝራኸብ ዘሎ። እዚ ኸኣ ቨርቹዋል እዩ። ቨርቹዋል ዓለም ከኣ ይመን እዩ ኣብዚ ግዜ እዚ። AI ብሓደ ግዜ ዝኾነ ኢልካ ሓቲትካዮ ብሓደ ግዜ ክምልሰልካ ከሎ ኣየሰንብደካን? እወ፣ ትኽክል። የሰንብደካ እዩ። ጂሜኒ ገለ ሕጂ የሰንብዱኻ እዮም። ገለ ነገር፣ ገለ ገድሊ ናይ ኣቡነ ገብረ መንፈስ ቅዱስ ኢልካስ ናይ 500 ዓመት የምጻልካ? ገለ ዓይነት ገይሩ የምጻልካ። ማራ ኣሰካፊ እዩ ንኽብለካ እዩ። ዝኾነ ነገር እዩ ክገልጸልካ ዝኽእል። እዚ ቨርቹዋል ዓለም የፍርሕ እዩ። ትኽክል። ሕጂ እታ ፊልም ንምንታይ እያ ትገልጽ? እታ ጓል ሰይጣን እያ። እታ ጓል ሰይጣን እያ። በቃ ኮምፕሊት ዴቪል እያ። ግን ነቲ ወዲ ጽብቕቲ ጓል ኮይና እያ ትቐርቦ። ብቨርቹዋል በዚ ትላለዮም ሰባት ምሽ ኣሎ። ሽዑ ከምኡ ኢልና ተዘራሪብና ምስ ኩቤ። ንመን ትላለ ኣለኻስ ክትፈልጥ ኣለካ ማለት እዩ። ምኽንያቱ ቨርቹዋል ዓለም እዩ እዚ። ንዓኻ ምሳኻ ኮይና ኣይተላለያን ኣየብላን፣ ምስኣ ኣይዓበዩን። ኣብ ፌስቡክ ወይ ኣብ ቲክቶክ ወይ ኣብ ዝኾነ ነገር እዮም ዝራኸቡ ኣብ ዘለዉ። ሶሻል ሚድያ ኣብ ዝተተራኺቦም ከኣሲ መን ትላለ ኣለኻ ክትፈልጥ ኣለካ። ብጣዕሚ። በቃ መን ትላለ ኣለኻ? መን እዩ ሰብስ? መን እዩ? ሰይጣን ወይ ንስኽ ትላለ ትኽእል ኢኻ። እሱ እዩ ንዓይ ዘብለኒ። ግደፎ እሞ ሰብ ኮይኑ ስጋ ለበስ ስለዚ ገለ ኮይኑ ሲ ሰይጣን እውን ብኣካል ክትላለዮ ትኽእል ኢኻ እዩ። እወ። እንተዳሪእኻ እወ። ሰይጣን እዩ ብኣካል። እታ ፊልም ከምኡ እንድያ ኣብ ሰብ ከዓ ከምኡ ዝኾነ ነገር ክህልዎ እዩ። እዚ እዚ እንታይ ፕሮፋይል ርኢኻስ ክትፈልጥ ኣይትኽእልን ኢኻ እዩ። ኣይትኽእልን ኢኻ፣ ናተይ ኣይትኽእልን ኢኻ። ኦኬ። ገለ ክፋሉ ደሓን ገለ ክፋሉ። ትፈልጥ ኢኻ፣ ገለ ክፋሉ ትፈልጥ ኢኻ፣ ግን ቶታል ኣይትፈልጦን ኢኻ በዓል። መን እዩ ግን እንድዒ ክትፈልጦ ኣለካ። ወይ እወ፣ ኣነ እውን ኣብ ኮሜዲ ይሰማማዕ። ፊል ትገብር ክተኾንካ እንታይ ዝበሃልካ ክርዳእካ ይኽእል። ኣነ ብመንፈሱ ማለት እዩ። ፊል ትገብር ተኾንካ ኢነርጂው ገለ መለ ገለ። ሓንቲ ክጭምረልካ ኣነ፣ ፊል ዓርከይ። ኣብዚኣ ፊልሚ፣ እንታይ እዩ? እንተ ደኣ ርኢኻዮ እቲ ወዲ ደብረ ዓርከይ ኣይርኣን እዩ። ኣብቲ ናታ ፕሮፋይል ስእላ ጥራይ እዩ ዝርኢ። ኦሬዲ ከምቲ ዝበልናዮ ቅድም ኣቢልና ጽቡቕ ዝኾነ ስእልታት እያ ኣብ ኢንስታግራም ትእቱ። ብስእላ እዩ ባይዘወይ ኣድሓይትዋ መሊሳቱ። ይቕሬታ ክኾልፈካ። እሺ። መጺኣትና ኣላ ክስታይ ኦኬ፣ ክገብር ኢለ። እሺ። ብቐዳማይ እሲ ሓደ ሰብ እንታይ ኢሉ መስለካ? ነዚ ተርእይዎ እኮ ዋ ወዶራ ክብለኒ እዩ። ግን እታ ጓል ንዑ ኣይትሰምዓን እያ። ንዑ ኣይትሰምዖን እያ ደላ፣ እሱ ይሰምዓ ኣሎ። እንታይ ትብል ሕጂ ምሸት እዩ ነይሩ። ሕጂ ደኣ ምሸት እዩ፣ ንጎ ሻወር ኣትየ ክድውለልካ እየ ገለ መለ ገለ። ኣብዚ ኸ ዝያዳ ክስታይ ይገብር ማለት እዩ። እዚ ዓብ ርስቲ እንድዩ ሓቂ ተሓሽ እዚ፣ ግን ዝያዳ ትንክፍ ከብሎ እንደ። ደሓን ካልእ መዓልቲ ጽቡቅ ጌርና እቲ ቨርቹዋል ዓለም ምዃኑ እዩ። እቲ ሰብ ሲ ንመን እንታይ ይገብር ኣሎ? ቪድዮና ተታሒዝና መዓት ኣሎ ሕጂ ከምኡ ጉዳይ። መዓት ኬዝ ከምኡ ኣሎ። ቪድዮና ተታሒዝና፣ ቪድዮና ተታሒዝና። ዳርጋ ብዙሓት ኣዋልድ ቪድዮ ተታሒዝለን። ኦኬ፣ ምስ መን ትላለ ኣለኻ እስኪ ትፈልጥ ኣለካ። ትኽክል። ስለዚ ማዕረ ክንድኡ ርሕቀት ክትከይድ የብልካን ማለት እዩ። ዋላ ንሓዳር ዳ ይኾናስ እዚኣ ትንክፍ ከብላ ኢለ እምበር። ቅጽል ያ፣ ትኽክል። ንሱ እዩ ዋላ ሓንቲ ማለት ሲ ነቲ ሰብሲ ፕሮፋይል ጥራይ ሪኢኻ ዋላ ከም ናይ ካልእ ፕሮፋይል ዊን ክኸውን ይኽእል እዩ። ኣበይ ዶ ትፈልጥ ኢኻ? በሪህልካ ናይ ካልእ ፕሮፋይል ዊን ክኸውን ይኽእል እዩ። ፕሮፋይል ጥራይ እንድሕር ሪኢኻ ኣድ ትሓትት ሃሊኻ ክኸውን ኣይክእልን እዩ፣ ከካይድ ዊን ኣይክእልን እዩ ማለት እዩ። ስለዚ፣ እዚ ከምዚ ዓይነት ነገራት ኣሎ። እቲ ኣብቲ ናይ ካልእ ነገራት ከዓኒ፣ ምትእምማን ሓዳር ክኸውን ኣይክእልን እዩ። ሓደ ስጀመር ዋና ሓዳር ኣበይ ኮይኑ እዩ ዝስማዓኒ? ኣብቲ ወዲ፣ ኣብቲ ወዲ ክስራሕ ኣለዎ ማለት እዩ። ምኽንያቱ ሓደ ወዲ ወዲ ኮይኑ እንተዘይክኢልዎ በታ ጓል ብጣዕሚ እዩ ዝነዓቕ። ብፍላይ ከዓ እንድሕር ንሱ ዲያስፖራ ኣብ ደገ ዝነብር ኮይኑ፣ እታ ጓል ኣንስተይቲ ኣብዚ ኮይና፣ ወግሐ ጸብሐ ደጨንቓ እንተ ደኣ ኮይኑ፣ ስለ ዝለኣካላ ጥራይ፣ ኣበይ ኣለኺ? መን እዩ? ድምፂ ሰሚዐ፣ እንታይ ዶ ቤሎስ? ገለ ብኸምዚ ትተሓዝ ጓል ኣንስተይቲ የላ። በሬድካ ድዩ? ንሱ ወዲ ክኸውን ኣሎ። መጀመርታ ክገብሮ ዘለዎ ከምዚ ኣቐዲምና ዝበልናዮ ኣብቲ ናይ ሌላ ጉዳይ የጸብቕ። ብድሕሪኡ ከዓኒ ካብ ዘይተኣደነ ገንዘብ ደሓን ዝኾነ ገንዘብ ትሰድድ ከም ሓገዝ። ንኣብነት ገዛ ክራይ እንድሕር ሸፊንካላ፣ ዋላ ኣፍቃሪትካ ኮይና ከማንሲ ገዛ ክራይ እንድሕር ሸፊንካላ፣ ኣስቤዛ እንተ ደኣ ጌርካላ፣ በቃ እቲ ኣገዳሲ ኣገዳሲ ነገራት ተጌርካላ ካብዚ ክሓልፍ የብሉን። ተኸደ ሽዑ ትኺድ። በሪህልካ ድዩ? ተኸደ ትኺድ እዩ። ከምኡ ዓይነት ርድኢት ክትሕዝ ኣለካ። ተኸደ ትኺድ ክብለካ ከሎ ከመይ ብኔጋቲቭ ነገር ከይተሓዝ፣ ለጠዓስዊ ነገር የብልካን ማለት ተበሊዐ ኢልካ ትጉየሉ ነገር እውን የለን። ክሳብ ህይወትካ ከተጥፍኣሉ ትኽእል ነገራት እውን የለን ክብለካ ስለ ዝደለኹ። እዞም ዓዲ እንታይ ይብሉ መስለካ? ትኺድ ግደፋ ባሕሪ ሒዛ እኮ ይቅርታ። ከምኡ እዮም ዝብሉ። ግን ግዴታ ድዩ ባሕሪ ሒዛ ኣይከደትን ይብሉ። ግዴታ ድዩ? ኖ። ኣፍቃሪትካ ኮይናስ፣ ንዓ ኣለይመለይ ክትብል ወይ ናብራ ክተመሓድረላ ግዴታ ድዩ? ኣይኮነን ዘሎ እቲ ጉዳይ። ግዴታ ኣይኮነን። ድሕር ሓጋዚ እንተዘይብላ እዩ። ሕጂ ንዛረብ ዘለና ግዴታ ኮይኑ። ንኣብነት ሓጋዚ ክሳብ ናትካ ደይኮነሲ? ኣነሲ ደስ ድበለኒ ኣብዚ፣ ያ፣ ሓንቲ ጓል ኣንስተይቲ ሲ፣ ሓደ ሰብ ተላልያ። ሕጂ ሰብኣያ ብፌስቡክ እዮም ተላልዮም። ምስ ተላለዩ፣ ብራዘር ኣሎ። ብራዘር ኣሎ ደገ ካብቲ ኣዝዩ ጎረቤት እያ ነይራ ባይዘ። ክገብረልኪ ማለት ሲ ክልእኸልኪ ክሕግዘኪ ገለ ብላ። ሽዑ ንብራዘራ ነጊራቶ እታ ጓል ከምዚ ኢሉስ ሓደ ተላልየኒ ገለ ኢላ ምስ ነገረቶ ኣራኽብኒ ኢልዋ። ክልቲኦም ኣብ ደገ እዮም ዝነብሩ፣ ተራኺቦም የዕሊሎም ገለ መለ። ሽዑ እንታይ ኢልዎ እቲ ሓዋ ካብቲ ዝገረመኒ በቃ ኣዝዩ ደስ ዝበለኒ እንተሎ ስምዓኒ ኢልዎ። ክሳብ ቃል ኪዳና ትገብረላ ኢልዎ። ዝኾነት ቅርሺ ከይትልእኸላ ኢልዎ። ባዕለይ ክኽእላ ኢልዎ። በሪርካ ድዩ? ክሳብ ቃል ኪዳና ትኣስር። ከም ኣፍቃሪትካ ዝኾነ ጊፍታት ክትልእኽ ትኽእል ኢኻ። እሱ ካልእ ነገራት፣ ካልእ ነገራት ግን ኢልዎ። በቃ ኣነ ብወገነይ ክልእኸላ እየ ትብል ተኾንካ ናትካ እንታይ ዝበሃል ኢልዎ። ተረዲእካ ኣሎ ድዩ? ግን ክሳብ ቃል ኪዳን ተኣስሮ ዝኾነ ወፃኢታት ክትገብረላ ኣይደለን እየ። ባዕለይ እየ ክኽእላ ዝደሊ። ቃል ኪዳን ምስ ኣሰርካ ግን ኢልዎ። ሓላፍነትካ እዩ። ሰበይትኻ እያ ኢልዎ። ሰበይትኻ እያ፣ ሓላፍነት ባዕልኻ ኢኻ ትዋፃእ ኢልዎ። ካልኣይ ኣብ መርዓ ኣብ ክልቴና እዩ ዝኾን፣ ኣብ በይንኻ ዝኾን ነገር የለን ኢልዎ። ተረዲእካ ድዩ? ጎረቤት እያ ነይራ። ኖ፣ እንዳ ወዲ እንዳ ጓልን ከምኡ ኢና ዓቢና። ሽዑ ንእሽተይ ሓፍታ ትህልዋ ዶ? ቅንኣታ ኢና። ሕጂ መርዓ ኮይኑ ብራዘራ መፂኡ እቲ ወደሎ ወፃኢታት ማዕረ ብማዕረ ተኻፊሎም እቲ መርዓ ተገይሩ። መርዓ ተገይሩ ወዲኡ ኣለኹ ኢሉ። ካብ ድሕሪ ሕጂ በዓልቲ ቤትካ እያ። በቃ ድወፅ ወፃኢታት ናትካ ኢልዎ። በዚ ብጣዕሚ ደስ ኣይብለካን እዚ ነገር እዚ ሕጂ ሪኦ? ትኽክል። እቲ ዝመፀናሉ መገዲ እኮ እዩ እዚ። ዝመፀናሉ መገዲ። ኣብ ስደት እዩ ዝቕየር ዘሎ ዳ እምበር። የከባብረካ ኢኻ። እንድሕር ቶታል ሓጋዝ ተዘየብሉ ወይ ተዘየብላ ተገበረ ሽግር የብሉን። ሰብኣውነት እዩ። እሱ ሰብኣውነት እዩ፣ ግዴታ ኣይኮነን። ትኽክል። ግዴታ ኣይኮነን፣ ሰብኣውነት እዩ። ግን ሰብኣውነት ብሰብኣውነት ኦቨር ዝኸደ ክኸውን የብሉን ንምባል እዩ። ምኽንያቱ ነቲ ሰብ ናብ ዘይተደለየ ነገራት ኢኻ ትመርሖ ዘለኻ። ናብ ዘይተደለየ ነገራት፣ ንኻልእ ነገራት ንኽገብር፣ ንኽጋገ፣ በሪልካ ንኽንዕቐካ ኢኻ ትገብሮ ዘለኻ። ስለዚ እዚ ነገራት እዚ ኸዓ ኣብታ ጓል የንዕቐካ እዩ። የንዕቐካ እዩ። ተገጢሉስ በቲ ዝሃብካዮ ነገራሲ ትነዓቕ ኢኻ እዩ። ስለዚ እንታይ ክኸውን ዘለዎ? ሸሪጠዮ ዝብል ኣተሓሳስባ ትገብር። ትኽክል። ስለዚ ባይዘ ወይ ቀይሕ መስመር ክህሉ ኣለዎ። እወ፣ ቀይሕ መስመር ኣሎ፣ ክህሉ ሊሚት ኣለዎ። ኣለዎ። ምኽንያቱ እዚ ተቐሚጡ እውን ኮነ ሓዳርካ ይኸውን፣ ንመን ይኾነ? እሱ እኮ። እንድሕር ኣብኡ ተቐሚጡ ጸኒሑ እውን እኮ እዚ ሰብ እዚ በይኑ ይጥቀመሉ እዩ። እንድሕር በብዓቐን እንድሕር ይልእኸላ ሃልዩ፣ መቸም መሳናኡ ከይዳሲ በይኑ ዝበልዓሉ ኣብነት የለን። ብያቶ ይፀሓሉ ፈልዩ፣ ገዙ ፈልዩ ዝነብረሉ ኣብነት የለን። ተቐሚጡ እሱ ንዓይ ክኾና እዩ። ስለዚ ከመይ ጌርካ ተካይዶ እቲ ዋና መሰረት ኣብዚ ነገር እዚ ኮይኑ ይስምዓኒ። በቃ ኣብ ደይ ምንዓቕ ስለ ደኣምን፣ እሺ፣ ከመይ ጌርና ሰብ ኣይንዓቆ ኢሉ ኣሎ እቲ ጉዳይ። ከመይ ጌርካ ሕራይ ኣይተንዓቆ ኢልካ ሰብሲ፣ እንተ ደኣ ደናዕቕ ስምዒት ኣለካስ ከመይ ጌርካ ትቕይሮ እዩ ደሎ እቲ ጉዳይ። ከመይ ጌርካ ትቕይሮ? ኣነ ይመስለኒ ሰብ ዕድል ኣለዎ ባህላይ። ከምቲ ኣፍቃሪቱ ከላ ንሳ ዝነበረ ወዲ ትፈትዎ እሱ ዕድል ኣለዎ ንመጻኢ እውን። እታ ጓል እውን በቲ ዝረኸቦ ክብረታ ሲ ኣይምዘና። ካብኡ ወጻኢ ዕድል ኣለዋ ንሳ እውን። እሱ እውን ካብኡ ወጻኢ ዕድል ኣለዎ። እቲ ነገር እቲ ኣብ ሓዳር ደብቅዕ ኣይኮነን ማለት እየ። ትኽክል። ኣብ ሓዳር ስለ ደየብቅዕ ካብኡ ንኔስ ከም ዘሎ እቲ ሰብ ዕድል ከም ዘሎ እታ ጓል እውን ዕድል ከም ዘለዋ ክርድኦ እምበር ክርድኦ እንተ ደኣ ንዒቕዋ እዚኣ ረኺበ ኢሉ ተንዒቕዋ ንሳ ኸኣ ረኺበ ኢላ ኣብ ኢደይ ኣትዩ ዝብል ኣተሓሳስባ፣ ተንዒቓቶ ሲ ፌር ኣይኮነን። ሕጂ እንታይ ስለዚ ኣሎ? ተዘይተናዒቖም ግን ክከባበሩ እዮም። ተተኸባቢሮም ከኣ ከምቲ ናይ ቀደም ዝነበርዎ ቦታትና ሕጹያት ኮይኖም ክነብሩ እዮም ማለት እዩ። ሰብ ሓዳር ኮይኖም ደይኮነ ሕጹያት ኮይኖም ክነብሩ እዮም። ሕጹያት ኮይኖም ዝነብሩ ተለዉ ከኣ በቃ ህይወቶም በቃ ኖርማል ይኸውን ማለት እዩ። ስለዚ ኣብቲ ዘይምንዓቕ ጥራይ እቶም ሰባት ተዘድህቡ ብዙሕ ነገር ምስ ተስተኻኸለ ድብል ሓሳብ ኣለኒ። ዋላ ብስድራ እኮ ድምርዓው ኣለዉ። ፍቕሪ እኮ የለን። ግን እቲ ምክብባር ተመጽዩ እቲ ፍቕሪ ከዓ ክመጽእ ይኽእል እዩ። ምስ ግዜ ፍቕርስ በትን በትን ክመጽእ ይኽእል እዩ። ወይ ብሓልዮት ክመጽእ ይኽእል፣ ወይ ብሳክሪፋይስ ክመጽእ ይኽእል፣ ወይ ብገለ ስለ ክመጽእ ዝኽእል። ዋና እሱ ተሒዞሞ፣ ምክብባር ተሒዞሞ፣ ደይምንዕዓቕ፣ ዕድል ከም ዘለዎ፣ ዕድል ከም ዘለዋ ተሒዞሞ፣ በቃ እቲ ካልእ ተወሳኺ እዩ በሃላይ ኣነ። እዚ እኮ ሕጂ ዘይምንዓቕ ትብሎ ኣለኻ ፊላ ዓርከይ፣ እንታይ እስከ ከምዚ ክንዓቑ የብሎምን ኢልካ ጥራይ ዝሕለፍ ጉዳይ ኣይኮነን። በሪህልካ ዶ ድዩ? ይፈልጡ እዮም ንሶም እዩ። ኣብርሄ እኮ ኖ፣ ኖ። ከመይ ገይሮም ንኸይነዓቑ እዚ ዕድል ስለ ዘለዎ እሱ፣ ንሳ ኸዓ ዕድል ስለ ዘለዋ። እሱ ዕድል የብለይን ኢሉ ዝሓስብ። ምኽንያቱ እንታይ መስለካ ፊላ ዓርከይ? ደለዎ እዩ ዝህብ ደሎ። ሕጂ ከትሕዘካ ኣነ ድብል ኣለኹ። ንሱ ዕድል ከም ዘለዎ ንሳ እያ ትፈልጥ እምበር እሱ ኣይኮነን ዝፈልጥ። እሳ እያ ክትፈልጥ ዘለዋ ንሱ ዕድል ከም ዘለዎ። ኦኬ። እታ ጓል እያ፣ እቲ ወዲ ሲ ዕድል ኣለዎ ንዳሕራይ መጻኢ ኢላ እንታይ ክብላ ካለለ፣ ንኣብነት ምስቲ ወዲ ኖርማል ደሎ ወዲ ዝሰርሕ ደሎ ተላ፣ ሓደ ሃፍታም ተሎ እየ ድብለካ ኣለኹ። እቲ ምስኣ ደሎ ዝሰርሕ ደሎ ሰብ ከም ድህፍትም ዕድል ከም ዘለዎ፣ ከም ድምዕብል ክትኣምን ኣለዋ እዩ ናተይ ዘረባ። ሃብታም እንዲ ኢላ ትሓስብ እስኪ። ሃብታም፣ ምኽንያቱ ዘይተኣደነ ገንዘብ ልእኸላ ኣሎ፣ ሃብታም ኢላ እያ ትሓስብ እኮ እዛ ሰብ እዚኣ። በሪህልካ ዶ? ኖ፣ ኖ፣ ኖ። ሃብታም እዩ ኣነ ዝብላ ዘሎ እኮ። ኣብ ደገ ደለውን ኣብዚ ደለውን ኣይኮንኩን ዝዛረብ ደለኹ። ኦኬ። ኣብ ዓለም ደሎ እያ ነዛረብ ደለኹ። ሓፈሻዊ ወዲ ሰብ ሓዳር በቃ። ከምኡ ተኾይና ኣብዚ ጥራይ እኮ ኣይኮን ዝጻሉ ደሎ። ኖ፣ ኣብቲ ዋላ ዕላልና ብደገን ኣብዝን ኣብ ዝተፈላለዩ ስለ ዝጸኒሐ ኣነ ዝዛረብ ደለኹ። ናትካ። ያ ግን ደሓን ብሓፈሻዊ ንዓይ ክስታይ ዝገብሮ ደለኹ። ብሓፈሻዊ ኦኬ። እቲ ናትካ ደምጻኻዮ ከዓ ብቨርቹዋል ስለ ዝኾነ እቲ ደምጻኻዮ በቲ ዝርዳእኒ ከዓ መለየልካ። በቲ ነቲ ሰብ ክቐርቦ ከሎስ እንታይ ዓይነት ሰብ ምዃኑ ስለ ደይፈልጥ ብኸፊሉ ክሳዕ ድፈልጦ ምጥንቃቕ የድብል ኣሎ። ከም ተወሳኺ ኣብዚኣ በዚ ናትካ ማለት፣ በዚ ናተይ ከዓ እቲ ዕድል ዘለዎ ከዓ እታ ጓል እቲ ወዲ ዕድል ከም ዘለዎ፣ እቲ ወዲ ከዓ እታ ጓል ዕድል ከም ዘለዋ በቲ ዝሃበቶ ንዑ ጥራይ ሂባቶ እያ። ስለዚ ብኡ ሪኦም ክኸዱ ኣለዎም በሃለ። ስለዚ ብድሕሪ እዚ ኩሉ ተወሳኺ እዩ ድብል ሓሳብ እዩ ደለኒ። ትኽክል፣ ትኽክል። ከም ተወሳኺ እንታይ ከ ኣሎ መሲልካ ዳርጋ ኣብዚ ዝጋገይዎ እንተሎ፣ ዝዓበየ ጌጋ፣ ብውላድ ትተሓዝ መስሉ መፂኡ በቃ ክትወልድ ኣሎ። ሰለስተ ኣርባዕተ ቆልዓ ወሊዶም ክሳብ ሓሙሽተ ሽዱሽተ ቆልዑ ወሊዶም ዝፈላለዩ ንርኢ ኢና። ብዙሓት ኣለዉ። ሕጂ ኦኬ። ብኸም ዝተሓዝ ነገር ኣይኮነን እዚ። ሓዳር ማለት ከምዚ ካልኩሌሽን ፊዚክስ ገለ ከምኡ እዩ። ብጣዕሚ እዩ ዘድልዮ። ሲሪየስ እየ። ዝያዳ ሰብ ሓዳር ሰብ ሓዳር ስለ ዝኾነ ስለ ንፈልጦ ማለት እዩ። ኦኬ። ይዋና። ዝያዳ ሰብ ሓዳር። ያ። ሕጂ ፊዚክስ እዩ ክብለካ ኢለ እየ። ኣብታ ጓል በሎ፣ ኣብቲ ወዲ በሎ፣ ካብ ዘፍቅረካ ንላዕሊ ከዓ ዝርደእካ ሰብ ኢኻ ትደሊ ኣብ ሰዓት እዚ። ትኽክል። በሪህልካ ፊላ ዓርከይ ከመይ ከረዳእካ ብዙሕ ግዜ ስለ ንዕለሉ እዩ። ንሳ ክትርድኦ ኣለዋ፣ ንሱ ብዙሕ ሓላፍነት ከም ዘለዎ ስጀምር፣ ናይ ብኤርትራ ዘሎ ቤተሰብ ኣሎ፣ ወዲ ሓወቡኡ፣ ወዲ ሓትኑ ኣብ ሊብያ ኣሎ፣ ኣብ ሱዳን ኣሎ፣ ኣብ ገለ ኣሎ። እዚ ብምሉእ ሓላፍነት ኣሎ። በቲ ብሕታውነት ዝበሃል ከዓ፣ ብቸነት ዝበሃል ከዓ ኣሎ። ማለት ናይ በይንኻ ናብራ ዝበሃል ኣሎ፣ በቲ ምፍላይ ናፍቖት ኣሎ። ነዚ ኩሉ ነገራት ክኢሉ ከይዱ ከሎ ንሳ እውን ክትርድኦ ኣለዎ ክትኽእል ኣለዋ። ኣብዚ እንተ ደኣ ሃልያ ንሳ እውን ወይ ንሱ ኣብዚ እንተ ደኣ ሃልዩ፣ ንሳ ኣብኡ እንተ ደኣ ሃልያ እውን ነዚ ነገራት እዚ ክረዳድ ኣለዎ። ንርኢ እኮ ኢና፣ ብሰንኪ ዝሰምዖም ስኢኖም ህይወቶም ዘጥፍኡ እኮ ብዙሓት እዮም። ንኣብነት ብቐዳማይ ነልዕሎ ነርና ሕጂ፣ ብዙሓት ምሁራት ሲ ብጣዕሚ ኣዝዮም ምሁራት ትብሎም ሲ ህይወቶም የሕልፉ። ርኢኻ? ህይወቶም በቃ የጥፍኡ። እንታይ እዩ ኮይኑ? ማለት ልዕሊ ሰቡ ኣፍልጦ ኣለዎ፣ ልዕሊ ሰቡ ምሁር እዩ። ክሳብ ዓንቀሩ ዝተምሃረ ሰብ እዩ። እንታይ ኮይኑ ኢልካ ተሓሰብካስ እንታይ ኮይኑ እስከ ይጸንሕ? ብልቢ እየ ዝብለካ ዘለኹ፣ ደስ በዓልኩም ነገር ዝርድኦ ሰብ ይስእን። በሪህልካ ኣሎ ድዩ? ኦኬ። ምርኻብ ስእን። እቲ ንሱ ዘለዎ ለቨልን እቲ ሕብረተሰብ ዘለዎ ለቨልን ወይ በዓልቲ ቤቱ ክትኸውን ትኽእል፣ ገለ ገለ ክኸውን ይኽእል፣ ብዘየገድስ እቲ ኣብ ቀረባ ምስኡ ዘሎ ይወርዶ። ዝርድኦ ሰብ ይስእን። ጭንቀት እዩ ዝፈጥረሉ። እዚ ኸዓ ማንም ሰብ ዘይርድኦ ክኸውን ይኽእል እዩ። እቲ ዘለዎ ኣብኡ እቲ ህይወት ንሱ ዘሎ ጥራይ እዩ ዝርድኦ ማለት እዩ። ሽዑ ክሳብ ኣብ እንታይ ይበጽሕ? እስከ ክሳብ ህይወት ምጥፋእ ይበጽሕ ማለት እዩ። ስለዚ ኣነ ንዓይ ዝርዳእኒ ካብ ዘፍቅረካ ንላዕሊ ዝርድአካ። ዝርድአካ ሰብ እዩ ዘገድሰካ። ብፍላይ ኣብ ሰዓት እዚ ዝርድአካ ኩሉ ነገርካ ቢያንስ ከምዚ ደኾን ንኣብነት ብደገ ኮይኑ ቴሌፎን ድሕሪ ምቕባል ሃብያቶ ኖ፣ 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 ትጨርም እያ ዘላ፣ የላ። ትሰቲ እያ ዘላ ወይ ናብ ጎሊኣ ከይዳ ዘላ። ኖ፣ መጀመርታ ፖዚቲቭ ነገር ክትሓስብ ኣለካ። ከምኡ ይኮን ዋላ ኢትስ ኦኬ፣ ከምኡ ሞይል ትኹን እስከ ኣትሃልሙ ተረዲእካ ድዩ? ዋላ ንዓኻ ንጥዕናኻ እውን ንጥዕናኻ፣ እዋ። ንጥዕናኻ እውን መጀመርያ ጥዕናኻ እውን ፖዚቲቭ ነገር ክትሓስብ ኣለካ። ናይ ሳይለንት እያ ትኸውን። ደቂሳ ዶ ትኸውን? ምኽንያቱ ክትቆጻጸር ኣይትኽእልን ኢኻ። ያ። ኣበይ ኮንካ ኢኻ? ብኸመይ ትኽክል። መገዲ? ብኸምዚ ንብሎ ዘለና መገዲ ክትቆጻጸር ኣይትኽእልን ኢኻ። ፍጹም ብምንም ኣይኮነን። ተኣምር። ስለ ዘውለድካያ ውላድ ስለ ዝሃብካያ፣ ገንዘብ ስለ ዝለኣካላ፣ ገዛ ክራያ ስለ ዝኸፈልካላ፣ ሓደ ነገር ስለ ዝሸፈንካላ ገለ ኣይኮነን። መጀመርታ ንስኻ ፖዚቲቭ ነገር ክትሓስብ ኣለካ። ሳይለንት ጌራታ ክትኾን ኣላ። ዋላ ተተዘናግዐት እውን እኮ እዛ ሰብ እዚኣ ሰብ እያ። እወ፣ በሪካ መብታ እዩ። ድዩ ወፂኣ ሻሂ ተሰትየት እውን ሰብ እያ። ግዴታ እዩ። ሰብ እያ። ግዴታ እዩ፣ ወረ። ያ፣ ክትርዳእስ ክትኽእል ኣለካ። ናብ ሰብ ክትሕወስ ትኽእል እያ። ሻሂ ትሰትላ እውን ክትብል ክሲ ኣለካ። ኣለካ። ብድሕሪ ዘይተመለሰትካ ተደኣ ኮይና ካልእ ጉዳይ እዩ። ንምንታይ ዘይተመለሰትኒ? ገለ እሱ ከማን ምኽንያት ተደኣ ዘይብላ እዩ። ንሳ እውን ንክተብል እኮ እንድር ከምዚ ናጽነት እንድር ሂብካያ፣ ንሳ እውን ንከምዚ ሕማቕ ተግባራት እውን እኮ ክስታይ ኣይትኾን እያ። ዝያዳ ንስኻ ወዲ ዝተረርካሉ ኮንካ ኢኻ ግዜ ትስማዕ ወዲ እምበር። ኮንካ ኢኻ ትስማዕ። ወዲ ኮንካ ኢኻ ከዓ እምበር ትስማዕ። ዝያዳ ኣብ ዝሓዝካያ ቁጽሪ ግን ንስኻ ካብኡ ኣሕልፍ ዝብልካ ነገራት ኣሎ። ትኽክል፣ ትኽክል። ርኢኻ? እዚ የብለካ ኣለኹ። ናጽነት ሂብካያ፣ በቃ ወዲ ኮንካ፣ ትኽክለኛ ወዲ ኮንካ ኢኻ ትስማዕ። ክሕሸካ እውን ንምእማን እዩ ዝሕሸካ፣ ሓቂ? ያ፣ ንጥዕናኻ እውን። ንኹሉ ነገር። ስለ ዘይተፍቅረኒ ኢኻ ዘይትግደሰለይ ኢኻ። ንሱ ካልእ። ከምኡ፣ ኣወ፣ ናይ ደቂ ኣንስትዮ እንታይ ሽግር? ኣሎ፣ ሽግር እውን ኣሎ እንዲ ንሱ። ኣይ፣ በሪልካ ጸወታ፣ ግን ተረዳእ፣ ቢያንስ። ከምኡ ግን ይሓይሽ። ካብ በሪልካ ይበሃል፣ ኢስ ትብሎ ዘለኻ ይሓይሽ። ምኽንያቱ ይሓይሽ ግን ከምኡ ተረዳእ ኢኻ። ቢያንስ ከምዚ እኮ እዩ ገለ ትብላ። ኣይኮነን ግን በቃ እቲ ቀዳማይ ሽግር፣ ቴሌፎን ተዘይደዊላትሎም ከመይ ይጭነቑ? ካብቲ ዝገርመኒ ኣብ መንጎ ስራሕ ወፂኦም ሲድውላ። ኣብ ሽንቲ ቤት ኮይኖም ከ ዝድውለልክ ዘሎ። መን ደውል ኢልካ? ስራሕኻ ደይ ትውድእ። ስራሕኻ ወዲእኻ 10 ዳኸልካ ከለኻ፣ ኖ፣ 10 ሕጊ። ኖ፣ ኖ፣ ሕጂ እንታይ እዩ? ዋላ ኣብ ስራሕ ወፂኻ ክድውለላ እንከለኻ፣ በሪልካ ሎ ድዩ? ከመይ እስከ ተደላይት ኮይኑ እዩ ዝስማዕ። በሪልካ ሎ ድዩ? ብዘይካ ከመይ እሞ ከረዳእካ? ብባህርያ ናታ ጓል ኣንስተይቲ ትዕብዮ ኣለኻ ማለት እዩ። እንድሕር ቫልዩ ናተይ ኣብ ስራሕ ወፂኡ እንድሕር ኣብ ሽንቲ ቤት ኮይኑ ይዕለኒ ኢላ እንተ ደኣ ትሓስብ ኣልያ፣ እንታይ እዩ ዝርዳእ መሲልካ? ቫልዩ ናታ ኣይርዳእን እኮ። ተደላይቲ ብትኽክል ካ ኾኑ እንዲ ኣይርዳእን እዩ። እዎ፣ ግን ኣይርዳእን እዩ። ሓስቡ ብዘይተረዳእ ብትኽክል እዩ ነገር እኮ። ተፍቅሮ ከ፣ ብዘይተረዳእ ነገር ግን ናታ ኢነርጂ እንታይ ይኾን? ይኸይድ እሞ ደሓር ሽዑ ናብ እንታይ ኣሎ መሲልካ? ኣይርዳእን እዩ እኮ ሽግሩ። ኪዮስ ኣይትኽእልን እያ ደሓር። በቃ። ኣብ ኪዮስ ተእቲኻ ኣብኡ እያ ትነብር በቃ። ሽግሩ። ናብዚ ይኸይድ። እንዳ ባር ተወሲድካ ንትመጽእ ደላ ቀዳም ንኺድ ዶ ክትብለካ እዩ። ኣይተስተኻኽላን ስለዚ ኢኻ። ክትቆጻጸር ኣለካ እዩ። ትኽክል። ሕጂ ስራሕኻ ትውድእ ኣይትድውለ፣ በቃ። ምስ ወዳእኻ ግን ብስነ ስርዓት ትድውለላ፣ ዋላ ንገዛ እንዳኸድካ መኪና ኮንካ ላዕለልካ ክትኸይድ ትኽእል። ድቃስ ተመጺእካ ከኣ ክሳብ ድስልችው ኣይኮንካን ትዕላ። ክሳብ ከምኡ ኣሎ በቃ። ይዕልል ኣሎ። ያ፣ ይዕላል ፈትው ኮን እዮም። ንጽባሕ ንጎ ሓዳርካ ከኣ ክትሓስብ ኣለካ። ካልኣይ ከኣ ውድድር ኢኻ ደለኻ ትፈልጦ ደለካ ጓል፣ ስለ ዝሓዝካያ ናትካ ኮይና ማለት ኣይኮነን። ኣብ ውድድር ኢኻ ትኣቱ። ምኽንያቱ 100 ሰብ እዩ ውሽጢ ዝጽሕፈላ ዝኾነት ጓል ኣንስተይቲ። ሓቂ? ሕጂ ምስኦም ተወዳዲርካ ሲ ብቑዕ ዲኻ ከኣ ኣለዎ እኮ። ሓቂ? ትኽክል፣ ትኽክል። ሕጂ እሱ ኸነ ኣብ ግምት ክኣቱ ኣለዎ። ስለዚ፣ ንስኻ ጥራይ ኮንካ ናብዛ ዓለም እዚኣ ዘለኻ። ኣይኮንካ፣ ዋላ ኣብ ሓዳር 100 ሰብ እዮም ዝመፁ ዘለዉ። ዋላ ኣብ ሓዳር ኣትያ ሲ ግድን እዩ ክትፅሓፍ ኣሎ፣ ግዴታ። ጓል ምሻሉ ጠማትያ ብዙሕ ገለ ምሽ ይበሃል። ብዙሕ ሰብ ይፅሕፈላ ኣብ ገለ ገለ። ሕጂ ስኻ ምስኦም ተወዳዲርካስ እሞ በዓል ቤታ ትወፅእ ዶ? ከለኻ ገለ፣ እሞ በዓል ቤታ ተባሂልካ ቃል ኪዳን ኣሲርካላ ዝኣክል ኮሚልካ ክትተሃላለኽ ገለ ከዓኒ፣ I don't know። ንስኻ እወ። መሓዛኻ by the way ሸዋ ድያ? ሕጂ ንስኻ ምቾት ክትፈጥር ኣለካ። ማለት ከም ዝበልናዮ ናይ ወዲ ባህሪ ክህልወካ ኣለዎ። ትኽክል። ድሕሪኡ በቃ ደጋጠመ ይጋጠም። ያ፣ ዋላ ኣብዚ ኸማ እንታይ ኣሎ ከም ዝድበልክያ ብውሽጢ ሕጂ እንታይ ኣሎ ዳርጋ ዝበዝሐ ማለት እዩ፣ ዝበዝሐ መሓዛ ዝበሃል ኣሎ። በርሂልካ ኣሎ? ኦ፣ ኦ። ነፍሲ ወከፍ ጓል፣ by the way መሓዛ፣ ዳርጋ ዝበዝሐ ፐርሰንት ኣለዋ። ሕጂ መሓዛኻ ኩሉ ግዜ ከም ንዕለሉ መታለሊ እዩ። በርሂልካ ከምዚ ንስኻ ምሽ ሓደ በዓል ቤታ ኮንካስ ክትኮነልካ ትደልዮ፣ ስለ ትደልዮ ኢኻ፣ ትጋገ እንተ ደኣ ትጋገ የለኻ። ንዓ ግን ጭቕጭቕ ኮይኑ ክስማዓ ይኽእል እዩ። በርሂልካ ኣብ በዓልቲ ቤትካ ስለ ዝኾነት እያ ክትኮነልካ ስለ ትደልዮ ነገራት እዩ። መሓዛ ግን ንሱ ይብላኒ። እንዳተጋገየ ተረዲእካ ትጋገ የለኻ ይብላኒ። ኣይጨቕጭቓኒ። ቴሌፎን ተደዊሉ እንተ ኢላቶ፣ ኦኬ፣ ሕጂ እንታይ እዩ ድመስላ ንዓኣ? መን እዩ በቃ ደስ ድብላ፣ ምስ መን እያ ግዜ ክትሕልፍ ትደሊ? ምስ መሓዛ። በርሂልካ ኣለኻ? ኦ። ስለዚ ምክንያቱ ትወዳደር ሞር ኣለኻ። ናጽነት ኣለዋ እያ። ትኽክል። እንደ በቃ ቴሌፎን ዶ ይድወል ኣሎ ኢላትካ፣ it's okay፣ ገለ ኢልካ ኢኻ ክሳይ ትገብር። ኣሎ። ኣቲ ስኽ ደኣ፣ I don't know፣ ምሽ ኣሎ ካብቲ በዓል ቤታ ንላዕሊ እሱ ንሱ እዩ ኮምፎርት ይስማዓ። ደቃ ባጥረላ፣ ድውድሳ፣ ገለ፣ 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 ገለ። ኣነ ግን እብለካ ኣለኹ፣ ርግጸኛ እየ፣ ንሓዳር ዝደልያ ኣይኮነን። በርሂልካ ዶ ድዩ ንግዚኡ ገለ። ግን ንሳ እንታይ ግን መሓዛ ከምኡ ማለት ብጀነራል ሕጂ ድርዩ ገለ ከምኡ ክብል ይኽእል እዩ እምበር መሓዛ ከምኡ ገብር? ያ። እንታይ ትብል ኣለኻ? ኣሎ። እዚ ኣሎ እዩ። ሲሪየስ የብለካ ኣለኹ። እዚ ኣሎ እዩ። ይኽደነና። ኖ፣ ሲሪየስ እየ። ሕጂ እንታይ ከምጻልካ ደሊ? ናው እየ ከምጻልካ ደሊ። ኦ። እታ በዓልቲ ቤት ሽዑ እንታይ እያ ትርኢ መሲልካ? እቲ በዓል ቤታ ይጨቕጨቓ እንተ ደኣ ሃልዩ ኩሉ ግዜ ኣብ ዕግርግር፣ ኣብ ቆይቂ እንድሕር ሃልያ፣ ምስ መን ዕላል ኮምፈርት ዝፈጥረላ እንተ ደኣ ኢልካኒ፣ ምስ መሓዛ እዩ ኮምፈርት ዝፈጥረላ። ስለዚ እንታይ ክትኮን ኣለካ እዩ። ተረዲኣትካ ኣላ ድያ? ጓል ከዓኒ ከምዚ፣ ከይትኸደና። ደቃ ባጥረላ ወዲ ከምዚ ብሙቸት፣ በዚ ናይ ተፍቅር። ያ፣ ኦ፣ ከምኡ ዓይነት። ተረዲእካ ድዩ? ግን ዋላ ንሱ ናብ ሓዳር ኣትያ እኮ ካብ በዓል ቤታ ንላዕሊ ጨቕጫቃ ክኸውን ይኽእል። ንስኻ ተጸላእኻያ እኮ ኣይደሎ እቲ ዘረባ። ኣይ፣ ናይ ተጸላእኻያ። እሳ ጥራይ ደይኮነ እቲ ጸላኢት? ንዓኻ ጸላኢትሲ ንስኻ ተጸሊእኻያ። እስኻ ተጸላእኻያ ኸ። እቲ ሓዳርስ ብኽልቴኹም ስለ ዝቖመ፣ ብኣ ጥራይ ኣይኮነን ደለዎ። ንዓ ተቆጻጺርካ፣ ንስኻ ቅጭ ተምጸትልካ ኸ እዩ ደሎ እኮ። ተምጸትልካ ደኣ ንዚ እኮ ካብ መጀመርቱ ኢለካ እየ። ባዕልኻ ኢኻ ትላለ ዘለኻ እኮ ፊላ ሓወይ፣ ተረዲእካ ድዩ? ባዕልኻ ትላለ ኣለኻ። ባዕልኻ ጌና እቲ ነገር ንሱ ኣብ ፍቕሪ ከይበጽሐ ካልእ ነገራት ትገብር ኣለኻ። ኣብ ቃል ኪዳን ከይበጽሐ ካልእ ነገራት ትገብር ኣለኻ። ቅጭ ተምጺኣትልካ ደኣ እኮ ንዓኻ፣ ባዕልኻ ኢኻ ትገባርን ሓዳግን ትኸውን ዘለኻ እዩ። ንሳ እኮ ኣብ ሓዳር ምስ ኣተኻ ግን ስለዚ ክቕየር ይኽእል እዩ እቲ ኩነታት። ቅጭ ይምጻኒ። ኖ፣ ኦኬ። ስለ ሰልዲ ዝሰደድኩስ። ኦኬ፣ ኖ፣ ኣይኮነን ማለት። በየን ኣንግል ጥራይ ትርኢ ኣለኻ ኮምቤ? እወ፣ እዛ ጓል ናብዚ በዚ ዘለኻ ኣሎ ክስልችወካ ክእል እዩ። ነቲ ወዲ ድዩ? ኦ። እሱ እኮ ይርብሽ ኣሎ፣ ኣይሰልቸዎን። ይጭቕጭቕ እኮ ኣሎ። ተሰልቸዎ ኸ እዩ ናቱ። እወ፣ ሕጂ ዝሰልቸዎ ኣነ ወዲ ነቲ እየ። ኣብ፣ እወ። ዝሰልቸዎ? እሱ፣ እወ። ወዲ እንድሕር ጸሊኡ ደቂቕ ኣይጸንሕን ምስ ጓል። ጓል ግን እንዳጸለአትካ ህይወታ ሙሉእ ክትነብር። ትጸንብር። ክሳብ ደገ ተኸይዱ እውን ክትጸንሕ ትኽእል። ትኽክል። ትዕግስቲ ትገብር እያ። ትኽክል። ተምስል እያ። ትዕግስቲ ይኮነ። ተምስል። ተምስል ትኽእል እያ። እያ። ተምስል ትኽእል እያ። ናብ ሰለጽ ክትነብር ትኽእል እያ። ትኽክል። ኣይተፍቅረካን እያ፣ ክሳብ ናይ መወዳእታ ምሳኻ ትጸንሕ ትኽእል እያ። ትኽክል። ዋላ ኣዴታትና ንሰብኡተን ዘይፈትዎ ንውላደን ክብላ ምስኦም ክነብራ ነይረን። ያ። ያ። ይድብል። ወዲ ግን እንድሕር ጸሊኡ፣ ኣይኮነን ምሳኻ ክትጸንሕ፣ ኣይኮነን ክትድቅስ፣ ወዲ ኣሎ፣ በቲ እዋን። ላውራኒ? ወዲ ኣሎ። By the way፣ እዚ ነገራት እዚ ኣሎ ይብል ኣነ ከም ኣነ ማለት እዩ ዝርዳእኒ። ሕጂ እንታይ እዩ፣ እቲ ወዲ እዩ እቲ ደላይ ኮይኑ ዘሎ። ንሳ ባዕላ ፈለዊ ኣይበለትካን፣ ኣየድዊን ኣይሓተትካን። ከምዚ፣ ወዲ ከዓኒ ደሓን እዩ ክብለካሲ፣ ኣነ ወዲ ክስልችዎ ርእየ ኣይፈልጥን። ብፍላይ ኣብ ደገ ኮይኑ እሞ ቃል ኪዳን ንዝኣሰረላ ጓል። ሲሪየስ የብለካ ኣለኹ። ሓደ ወዲ፣ ንዘይኣምነላ ጓል ቃል ኪዳን ይኣስረላ ኮይኑ ይስምዓኒ። ካብቲ ኣዝዩ ደስ ዝብለኒ ናይ ብዙሓት ባህርያት ኣወዳት ዘሎ፣ ካብቲ ኣዝዩ ደስ ዝብለኒ ይሕርር ኢለ ብላ። እንተዘይኣሚንላ ነታ ጓል እብለካ ኣለኹ፣ ምናልባት፣ ከምዚ ዝኾነ ርኡይ ጸገም እንተዘየጋጢምዎ እምበር እብለካ ኣለኹ፣ ከምዚ ንኣብነት ዝኾነ ጸገማት የጋጥመካ፣ ፋይናንሻል ክኾን ካልእ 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 ክኾን ይኽእል። እንተዘይኮይኑ ግን እዚ ጸገም እንተዘይብሉ፣ እንድሕር ነታ ጓል እንተዘይኣሚንላ፣ ቃል ኪዳን ንእሰር እንዳበለቶ፣ ሕራይ ኣይብላን። ምናልባት ፕሌየር እንተዘይኮይኑ ከኣ ክገብረላ ክእል እዩ። ስኢሉ ምሽ ኣሎ ዝረኸብክዎ ዓይነት ኣሎ። ኣሎ እንዶ፣ ሕጂ ብስድራ ዝመጽእ ኖ፣ ብብዝሒ ስለ ንዛረብ ኣይተጽንዓን ኢኻ፣ ሓቂ። ያ፣ ኖ፣ ብብዝሒ በቲ ዝበዝሐ ክፋል ስለ ንዛረብ ዘለና እምበር። ሕጂ ኹቤ ከምኡ ኣሎ? እንታይ? ክብለካስ ቀደም ከማን ናብ ኣብ ኤርትራ ገለ ገለ ይሓይሽ እቲ ሰብ ገለ ክስታይ ብዙሕ ኣማራጺ ገለ ገለ ስለ ዘለዎ እምበር። ተዘይኣሚንላ ሓደ ሕጅስ ቃል ኪዳን ኣይኣስረናን ዳርጋ እዩ ዝብለካ። ኣማራጺ የብሎም ተሪኢኻዮም። ኖ፣ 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 ኖ። ሕጂ እንታይ ይብለካ ኣለኹ? እዞም ናይ ደገ፣ ያ፣ ሕጂ ኣማራጺ ስለ ደየለ ድዩ ዋላ እንታይ፣ I think, I don't know። ኣማራጺ ግን የብሎም። እንታይ ይገብሩ? ዋላ ንስኻ ኣብዚ ኾንካ ድናዕ ከያጓ ንሰፍላላ ኾነላ። ንሰብላ ኣላ ኣላ ወላ ኣብዚ ኮንካ እዚኣ ትብላ ገለ ዓይነት መርዓ ገለ ሓደ መፂኡ መርዓ። ኦኬ፣ እንታይ የብለካ ደለ ዝኾነ ስሕተት ኣሎ ኣብቲ መጀመርያ ዝለዓልና ኣብቲ ናይ ምራፅ ገለ ዝኾነ ስሕተት ኣሎ እዩ። እዚ ኸ ወይ ካብቲ ዋሕዲ ሰን ክሳይ ዘለዎ ወይ እቶም ፅምዋ ገለ ኣነ ናቶም ሕጂ እንታይ ይመስለኒ ከም ፅምዋ ገለ ምሽ ይበልዖም። ብጣዕሚ ይበልዖም። ኦ፣ ብጣዕሚ። ብጣዕሚ ይበልዖም። ብጣዕሚ ይበልዖም። ኣሽምባለ ንጓልስ ንወዲ ኸማን መዓት ግዜ እዮም ድሕዙኻ። ትወዲ ፅምዋ ምስ ኮኖ በቃ ያ፣ ትኽክል። ክሳይ ይገብር ሽዑ። ኣብዚ ኸ ኣይረኣያን እዩ ኸ። እዚ ኸ ዋላ ሓንቲ ኣብዚኣ ኸ እሳ ለባም ለባም ድያ ገለ ትፃወት ገለ ትኽእል እያ። ሕጂ ብኸምኡ ኸ ክወድቕ ይኽእል እዩ ንምባል። ኣብ ገለ ገለ ይግደጋ ውሑድ እዩ እቲ ከምኡታት ዘጋጥም ሕጂ ብኸም ንብሎ ዘለና። ሕጅስ ማጆሪቲስ እተን ደቂ ኣንስትዮና ዝተሓን ጥዑያት እየን። ጥዑያት እየን፣ ያ። ግን ያ። ኩቤ ድብሎ ደሎ ሲ እቲ ዘጋጥም እቲ ኣብ ገለ ገለ ሕማቕ ዘጋጥም ነገራት ይመስለኒ ንዓይ። ኣብ ደቂ ኣንስትዮ ገለ ይመስለኒ ንዓይ ይብለካ ኣለኹ። ኣብ ደቂ ኣንስትዮ እቲ ዋና ሲ እተን ዋና ሽግር ኮይነን ዘለስ ኣብ ደቂ ኣንስትዮ ኣይኮነን። ብሓፈሻ ዋላ መፅሓፍ ቅዱስ እውን እኮ ይገልፆ እዩ ንእሽተይ ድኻም ከም ዘላተን በሪልካ ኣሎ ድዩ? ሕጂ ንስኻ ነዚ ነገራት ዝተረዲእኻ ከመይ ጌርካ ተበርታዓ እዩ፣ ከመይ ጌርካ ናብቲ ናትካ ክላስ ተምፃእ እዩ። በሪሃተልካ ድያ ካብ ሓወይ? ምስ ዘለዋ ድኽመት መሊስካ እንድሕር ተዳኽማ ሃሊኻ ብካልእ ነገራት ብዘንፀባርቑ ነገራት ብገለ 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 እንድሕር ተዳኽማ ሃሊኻ ከይተረዳእካ ኢኻ ትቐትላ ኣለኻ። ከይተረዳእካ ንዓኻ ብዘይርዳእካ ትቐትላ ኢኻ ዘለኻ መሊስካ ተዳኽማ። ሽዑ ንመፅእ ዘሎ ሓዳርካ ከዓ ብጣዕሚ ብጣዕሚ ኣሸጋሪ ሓዳር ኮነ ኣብኡ ከይድካ ካልእ ወዲ ገለ። ሕጂ እንታይ ክኸውን ዘሎ መሰረቱ መሰረቱ ሶ ፋውል ሲ ኣባና እዩ በቃ ዘሎ። ኣብ ወዳት ኮይኑ ይስማዓኒ ክገብሮ ዘሎ መጀመርታ ክገብሮ ዘሎ መጀመርታ ክፈልጥ ክኽእል ኣለዎ። በቃ እንታይ እዩ ዝገብር ዘሎ? ንመን እዩ ዝልእኽ ዘሎ? ካብቲ ዝገርመካ እኮ I don't know እንድዒ። ሞኸም ኣነ ከዓ ሕጂ ናብኡ ጥራይ ከይዘውር ደለኽዎ ንምንታይ መስለካ? ቪድዮ ድሕዝ ዘሎ መን እዩ? ትኽክል ኣለኻ። እቲኦም ንሶም ናብቲ ጥራይ እቶም ገበርቲ ክፉእ እኮ እዚ እኮ ሕጂ ወደ ብርዓርኪ ኩሉ እስ እንታይ እዩ? ሕጂ ንኣብነት ቪድዮ ድሕዝ ዘሎ መብዛሕትኡ ወዲ ይኮነን። ቪድዮ ሕዝ ዘሎ ማለት ጓል ኣይኮነት እምባ ወዲ እዩ ድሕዝ ዘሎ። ወዲ እዩ ዝሕዝ ዘሎ። ግን ኩሎም ኣይኮነን። በሪልካ ዲ ባህላይ? ኩሎም እኮ ኣይበልኩን። ሕጂ እኮ ኩሉ ይኮነን፣ ግን ገለ ዘጋጥሙ ነገራት፣ ንኣሽቱ ነገራት እዎ። ኣብቲ ሓዳር ስለ ንዛረብ ዘለና ኢና እምበር እቶም ቪድዮ ድሕዙ ዘለዉ ካልእ ኣርእስቲ እዩ እዚ። በዓል ሰብ ሓዳር ኮይኖም መቸም እንድዒ ኣይደሎ ንበዓልቲ ቤቶም ንሓዳር ዝገበሩላ ቃል ኪዳን እንታይ ዓይነት ተሓሳስባ ይደለዎም? ነገር ቃል ኪዳን ዝኣሰሩላ ቪድዮ ይሕዙላ? እዋ፣ ይሕዙላ። ወፅና ክነግረካ ኣለዉ፣ ሓንቲ። ከምኡ ዶ ይገብሩ ኣለዉ? ሲሪየስ? ኣለዉ። ንበዓልቲ ቤቶም ቃል ኪዳን ዝኣሰረላ? ዋ፣ መትሓዛር። ስማዕኒ። በቃ፣ እዚ ሰብ እዚ ብነብሱ ይተኣመን ማለት እዩ። ድሕሪ ንበዓል ክስታይ ኢኻ እኮ ትገብራ ዘለኻ። ሕጂ ነታ ሰብሲ ባርያ ኢኻ ትገብራ ዘለኻ እኮ። ኣይገርመካ? ሕጂ ብሓደ ነገር ሒዝካስ፣ ከምዚ እንትን ዝበሃል ምሻ ኣሎ፣ ሓራጣ ዝበሃል ምሻ ኣሎ። ገንዘብ ከለቃሓ ትኾይኑስ ካርታ ናይ ገዛኻ ተትሕዝ ገለ። ተትሕዝ። ሶ፣ እንድሕር ዘይከፊልካያስ ገዛኻ ወስደካ። ኣይተኣምኖን ኣለኻ እዩ። እዎ፣ ሕጂ፣ እዚ ዋላስ ንዓስ ባርያ ኢኻ ትገብራ ዘለኻ። እንታይ እዩ ስምዒት ክፈጥረልካ ዋላ ዋላ ንዓኻሲ? ከማን ኣገዲድካ ኢኻ፣ ካብ ዓመፅ ትፈልይ የብላን እዚኣ ጉዳይ። ኣነ ከምኡ እዩ ዝረኣየኒ። ቪድዮ ሒዝካስ ንዓይ ኣገዲድካ። ተሓስዊ፣ ንኣብነት እዛ ሰብ እዚኣ ወይን እኮ ትኽክለኛ ህይወት፣ ትኽክለኛ ኣካይዳ ዝነበራ ጓል ክትኾን ትኽእል እያ። በሪልካ ድዩ ፊል ዓርከይ? ከመይ ከረዳእኪ ኣብ ሓዳረይ፣ ሓዳረይ ኢላ ትኸይድ፣ ገለ መለ፣ ገለ ነገራት ከዓ ዘጋራጭው ህልው። ሕጂ እንታይ ድርዶ ትወዲ? ንእሽተይ ገርጨውጨው ተቢላ ትኸይድ ደልያ ኣላ ማለት እዩ። ወይ ዝኾነ ነገር በሪልካ ከምኡ እዩ ዝርዶ። እታ ጓል እቲኣ ግን ኣብ ሓዳር እያ ዘላ፣ ኣብ ትኽክለኛ ህይወት እያ ዘላ። ቪድዮ ሒዝካ ኣላ፣ እንድሕር ዝኾነ ነገር ከይትብሊ፣ ዝኾነ ነገር ተይልኪ ቪድዮ ሒዘልክ ኣለኹ እንድሕር ትብላ ሃሊኻ፣ ትገዛ ኢኻ ዘለኻ እዚኣ። በቃ ናብ ዘይተደልየ በቃ ኢኻ። ዋላ ሓዳርካ ብኸምኡ ጌርካ ኣየናይ ሓዳር ኢኻ ክትመርሕ? ክትመርሕ። ስትረስ ኣሎ፣ ንዓኻ ሰላም ጭንቀት ይፈጥረልካ ኣሎ፣ ድዩ? ሰላም ይፈጥረልካ ድዩ? በዚ ሽግራቱ ናይ ሳእኒ ንኽብል ኢለ። ኖ፣ ትኽክል ኢኻ። ሕጂ ብብዝሒ ስለ ሰላሙን ኣይፈጥረልካን እዩ። ያ፣ ብሓፈሻ ናብኡ ከይዘጥጥ ኢለ። ኖ፣ ብሓፈሻ ኣብቲ ሓዳር ስለ ንዛረብ ዘለና እዩ እምበር ፊላ ዓርከይ። ብሓፈሻ ኣብ ሓዳር እዚ ካልእ ኣርእስቲ እዩ፣ ባይዘወይ፣ እዞም ቪድዮ ድሕዙ ካልእ ኣርእስቲ እዩ። በሪልካ ባህላይ ኣብቲ ሓዳር ስለ ንዛረብ ኣብቲ ቃል ኪዳን ኣይ፣ ፋራታት እዮም እዚኦም ዝተኣስረ እዮም ኢና ንዛረብ ገጾም ዘለና። ኣብ ቅድሚ ኣምላኽ። ባይዘወይ፣ ኣብኡ ኢና ንዛረብ ዘለና እምበር፣ ያ፣ ኣለዉ። ብዙሓት ኣለዉ። ብዙሓት። ግን ኣብቲ ሓዳር ስለ ንዛረብ ዘለና ኢና ተወኪርና ኣብቲ ሓዳር ንዛረብ ዘለና እምበር ካልእ ኣይኮነ። ሕጂ እቲ ሽግር በቃ ኣብታ ጓል ዘይኮነ፣ ዝበዝሕ ሽግር ሕጂ መፂኡ ሓደ በሊዓትኒ፣ እቲ ሓደ ከምዚ ገይራትኒ፣ እቲ ሓደ ከምዚ ገይራትኒ። መቸም እዛ ሰብ እዚኣ ከብዲ ረጊፃ ያላ ስደድ ኢላ ኣይኮነ ተስድዶ ደላ። ኖ። ተረዲእካ ድዩ? እንተስ ሓቢላ ድያ? እዚ ድማ ኦልሬዲ በቃ ናታ ዕላማ እዩ ክኸውን ይኽእል እዩ። ተረዲእካ ድዩ? ከመይ ጌርካ ትፈልጦ እዩ? ንስኻ ከምኡ ስለ ዝተባሃልካ ዲኻ ስኢልካ ትልእኽ እዩ። ስለዚ በየነ ከምኡ ኣነ ይዶን እንድዒ ገንዘብ ስለ ዝሰደድካ ዝተተሓዘ ሓዳር ወይ ቆልዓ ስለ ዝወለድካ ወይ ከዓ ገለ ኣይኮነን። መሰረት የብሉን። ብምንታይ ይተሓዝ? ከምኡ ዝመፅእ ሓዳር መሰረት የብሉን። ከመይ ይተሓዝ ክነግረካ ብምንታይ ይተሓዝ? መደምደምታ ንግበረላ። ወዲ ክኸውን ኣለዎ። ብሓፈሻ መደምደምታ ክንገብረላ ተኮይና እቲ ወዲ ወዲ ኮይኑ ክኽእል ኣለዎ። መጀመርታ ኣብ ነብሱ ክሰርሕ ኣለዎ። ሰብኣይ ክኾን ክኽእል ኣለዎ። ብነብሱ ዝተኣማመነ፣ ብነብሱ በቃ በሪህልካ ኣሎ ድዩ? ከመይ ዝተኣማመነ ክብለካ ከለኹ ሲ ምሻሉ ብዛዕባ ኣሲ ከይዳ መፂኣ ኣትያ ወፂኣ ዝጭነቐሉ ጉዳይ ክኾን የብሉን። መጀመርታ ኣብ ነብሱ ክሰርሕ ኣለዎ። ማንኛው ወዲ ኣብ ደገ ይሃሉ ዋላ ኣብዚ ይሃሉ ማለት እዩ። ኣብ ነብሱ ይሰርሕ፣ ናይ ገዛ ርእሱ ቢዝነስ ክህልዎ ኣለዎ። በቃ ኣብዚ ነገራት እንተ ደኣ ኮይኑ ሽዑ እታ ጓል መፂኣ ጃስት በቃ እንድሕር ድሕገዝ ሓገዝ ሃልይዋ ይሓግዛ። ፀገም ዘለዎ ይኮን። ኣብ ነብቶ ኮይኑ ግን ስለ ዝሓገዛ ግን ይጭቁና ማለት ግን ክኾን የብሉን። ገዛ ክኾን የብሉን። ሲሪየስሊ ኣነ የጋጥም ስለ ዝኾነ እዩ። ስለ ዝሓገዝካያ ክትጭቁና፣ ስለ ዝሓገዝካያ ክትኣስራ፣ ስለ ዝሓገዝካያ ከተጨንቓ ከምኡ ዝበሃል I don't know፣ ንዓይ ከምኡ ይርዳእኒ እዩ። ኣፍቃሪትካ ድያ ሓግዛ። በቃ እንድሕር ካልእ ኣማራፂ ሃልይዋ ናብ ካልእ ከይዳ ከዓኒ በቃ ሰናይ መገዲ ግበረልካ። ንግዜኡ ዝስማዓካ ስምዒት ኣሎ፣ ሰብ ኢኻ፣ ስጋ ለበስ ኢኻ። ተረዲእካ ድዩ? It's okay በቃ ክትገብረላ እንከለኻ ግን ኣብዚ ትደለዩ ስጉምትታት ምእታው ፅባሕ ንግሆ ዋላ ንዓኻ ኣዕናዊ ኢልኹም። ያ፣ እዚ የብለካ ኣለኹ። ስለዚ ግበረላ፣ ክትገብረላ እንድሕር ደሊኻ፣ እንድሕር ደሸግር ደጨንቕ ተዘየለ ከዓኒ በቃ ዘይምግባር፣ በቃ ስቕ ምባል እውን ፅቡቕ እዩ። ንዓኻ እውን ከም ሰብኣይ የኽብረካ እዩ፣ ትከባበር ኢኻ። ተዘይኮይኑ እንዳሸገራ ስቕ ኢልካ ራእያ ገለ ኣይኮነን። ስለዚ ወዲ ኮይኑ ክኽእል ኣለዎ። ካልኣይ እዚ ሓደ ዕላል ኣሎ ዝሰማዕኩ ሓደ ግዜ ሲ፣ I don't know ሓቂ ድያ ሓሶት፣ ስእሊ ሒዛ ትዘውር እታ ጓል። ናይ ምንታይ? ንኣብነት ናብ መሓዛ ክትከይድ ተደኣ ኮይናስ ናይ ዓባያ፣ ናይ ኣዲኣ ስእሊ እንታይ ገይሩ ኣብ መርዓ ኣምፂኡ፣ ሃኒ እዚኣ በቃ ጊፍት ናይ ኣዴኺ ገለ ኢሉ ኣብ መደቀሲ እዚኣ ክትገብርያ ኣለኪ ገለ ኢሉ ኣብ መደቀሲ ገይርላ። ሽዑ ክትድውለላ ከላ ሃኒ በቃ እስከ መደቀሲ ከይድካ ሓኪኒ በቃ ከረጋግፅ በቃ ናፊቐኪ ኣለኹ ሎማዓንቲ ገዛ ኣብ መደቀሲ ከይድካ ሓኪኒ ገለ ብላ ገዛ መደቀሲ ኣትያ ትውዕል ትኽክለኛ ጓል እያ። ሕጂ ናይ ኣዲኣ ስእሊ ይርኢ ምስ ረኣየ ልቡ ዓርፈሉ ማለት እዩ። ሕጂ ቆልዓ ናብ መሓዝታ ክትከይድ ተደኣ ኮይና ንኸይትኸይድ ከዓ ኣየፍቅደላን። ናብ መሓዝታ ማለት ጓል መሓዛ ማለት እዩ ብወዳ ከይንርዶ። ዋላ ናብ ቤተሰባ ከማን ክትሕወስ ኣይደልን። ስለዚ ነሳ ከዓ ሰብ እያ ክትሕወስ ስለ ዘለዋ እንታይ ሓደ ሓሳብ ኣምፅያ እታ ስእሊ ሒዛታ ትኸይድ። እታ ናይ ኣዲኣ ስእሊ ተሰኪማታ ናብቲ ናይ መሓዛ ትኸይድ ትሰቕላ ተደዊሉ ናብ ጌታ መደቀሲ ከይዳ ተሸይፋ። ከምዚ ገይራ ትዕልል ገለ ማለት እዩ። ንክተታልል ተደሊኻ ሲምፕሊ። ሕጂ ማዕረ ክንድዚ ርእዮ ነቲ ሰብ ፀቕጢ ትገብሮ ዘለኻ። እዛ ሰብ እዚኣ ሲ ደገ ከይዳ ሓዳር ትገብሮ ኢልካ ትሓስብ? ኣይከውን እዩ። ቃል ኣጽናሕካ ትብሎ። ቁሩብ ፍንው ተብሎ ኣለካ። ቀይሕ መስመር ክትገብረላ ኣለካ። ደስ ዘይብለካ ብግልፂ ኖ፣ እዚ ደስ ኣይበለንን፣ ካብዚ ናብዚ ኖ፣ ክኸውን ኣይክእልን እዩ ክትብላ ክትኽእል ኣለካ። ኣብቲ ዴታ ብምርዳእ ክኸውን ኣለዎ። ብፀቕጢ ብክሳይ ዘይኮነስ። ድሕር ከኸይደ ተልኪ ከዓኒ ሽግር የብሉን። እሞ ካብ ርእሲ ኣውሪዶ። እዚ እሞ ናይ ክልተ ሰባት ዶ ኣይኮነን? ናይ ሓደ ጌርኩሞ ነቲ ወዲ ትህብዎ ኣለኹም ኩሉ ኢለ። ኣብኡ ስለ ዝምርኮስ ኢና፣ እሱ ወዲ ማለት ሕጂ ናይ ኩቢ ሓሳብ፣ እቲ ወዲ ሲ ኣባና ደሎ ክስታይ ፋውል ሲ ነስተኻኽል። ሕጂ እንታይ ደቂ ኣንስትዮ ፋውል ከ? 70% ኣባና እየ ድብል ኣለኹ ኣነ። 30% ኣብአን ኮይና እዩ። ዋይ፣ ኣነ ኸዓ ከምኡ ይሰማማዕኒ። ምኽንያቱ ደቂ ኣንስትዮ ንባዕሉ ናተን ፋውላት ኣለዎም። ከም ዝብለካ ዘለኹ፣ ከም ዝበልካ፣ በቃ፣ ደቂ ክትረዳዳእ ትኽእል ኢኻ። ዋላ ብተሓሳስባ ድዩ፣ ዋላ ብገለ ድዩ። ሕጂ እተን ኣዋልድ ግዳይ ከምዚ ጌጋኛታት ንምባል ዘይኮንኩስ፣ ግን ኣሎ፣ ኣብ ገለ ገለ ደጋጥም ነገራት ኣሎ። ሶ፣ እሳ እንድሕር ክትረዳዳእ ዘይክኢልካ፣ ወይ ናታ ተግባራት ከዓ እንድሕር ንዓኻ ዝወርደካ እንድሕር ኮይኑ ሲ፣ እንታይ ክትገብር ዘለካ እዩ? ሕጂ ንሕና ጥራይ ኣይኮንናን ተሓተትን ማለት እየ። ተሓተት ንሕና ጥራይ ናይ ኮንኩ ድብል ኣለኹ። ግን ሰዓባና እዩ። ንሕና ኣዲልና ንሓትት እንዳ ክሳብ ሕጂ ንሕና ትኽክል ኮይንና እታ ጓል፣ ሕጂ ኣነስ ንባዕለይስ ትኽክል ኮይነስ እታ ጓል ከ ተዘይመፅያ ክሰርሓ ይኽእል ኢልካ ዲኻ ሓስብ? ኖ፣ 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 ኖ። ሕጂ ኣብዚ ያ ዘይትኽክል ጓል እኮ ኣለ እያ፣ የለን ኣይኮነን። ተረዲእካ ድዩ? እቲ ዝበዝሐ ደይምርድዳእ። ኣብ ምርድዳእ እዩ እኮ እቲ ሽግር። ዝበዝሐ ፐርሰንት ኣባና እዩ ዝምርኮስ እየ ዝብል ዘለኹ እምበር፣ ናታ ፋወር እውን ኣለዋ እኮ እዩ። ንጥባይ ዘይብላ ክትኾን ትኽእል፣ ትሕትና ከም ሰብኣይ እውን ዘይክትቅበለካ ትኽእል። ከም ሰብኣይ ሕጂ ዳርጋ ብዙሕ ድርበሾ ኣለዋ። ኣሎ፣ እዋ። ካብቲ ዝድርበሾ እንታይ ኮይኑ ይስማዓና ሕጂ? መጀመርታ ብባህሪ ጓል ሓደ ሓደ ግዜ ብባህሪኣ ጓል እኮ ትሕንቅቓ ትፈቱ ትብለካ። ወዲ ኸዓ ብባህሪ ዝፈትዎ ነገራት ኣሎ። ደሪልካ ደሊ ብባህሪኣ ጓል ዝሕንቅቓ ትፈቱ ክትኾን ትኽእል ከላ፣ ወዲ ኸዓኒ ብባህሪኡ ሓደ ነገር ደስ ዝብሎ፣ ልክዕ ከምቲ ናታ ባህሪ ማለት እዩ። ፎር ኤግዛምፕል፣ ባህሪ ካብቲ ናይ ወዲ ኣዝዩ ደስ ዝብሎ፣ ማንም ጓል ትሰሓሓቶ ወይ ትጋገዮ ነገር እንተሎ፣ ነቲ ሰብኣያ ከም ሰብኣይ ኣይትርእዮን፣ ከም ሰብኣይ ክብሪ ትቦን። በሪህልካ ዶ? ከም ሰብኣይ ኣይትርእዮን። ሰብኣይ የብለካ ኣለኹ። ናይ ሰብኣይ ባህሪ ከም ዘለዎ፣ ሰብኣይ ሲ ክተሃራረም ይኽእል እዩ። ከምዚ ናይ ሰብኣይ ባህሪ ኣለዎ። ሰብኣይ ሲ ተሪር እዩ፣ ዝኾነ ክስከም ይኽእል፣ ክሃርም፣ ከብል። በሪህልካ ዶ? እዚ ከም ዘለዎ መጀመርታ ክትኣምን ክትክእል ኣላ። በሪህልካ ዶ ይበሃል? ከም ሰብኣይ ክትቅበሎ ኣለዋ። ከም ሰብኣይ በቃ፣ ንሱ ሰብኣይ እዩ። እዚ ክትቅበሎ ኣለዋ። እቲ ግዜ ይፈቅድ ድዩ እሞ? ሓዳር ተደልያ፣ ዘሎ ግዜ? ነቲ ሓዳር ትደሊ እዩ ዘረባ እኮ። ነቲ ትኽክለኛ ሓዳር ትደሊ እምበር፣ ነቲ ሓዳር ዘይትደሊ እኮ ተረዲእካ ዲካ ቀንጠመንጠ ከተምጽእ ትኽእል እያ። ነታ ትኽክለኛ ሓዳር ትደሊ እዚ ነገር እዚ ግን ይመስላ እኮ እዩ። ግን ብኸምዚ ድኸይድ በቲ ንሳ ተምጽኦ ሓሳባት ከኣ እቲ ወዲ ከኣ ኣይከይድን ኢኻ እምበር ወዲ እዩ። እምቢ እዩ ክብላ። ተረዲእካ ድዩ? ወድነቱ ባህሪ ኣለዎ። ናይ ወድነት ባህሪ ኣለዎ። ናይ እምቢ በሪህልካ ኣሎ ድዩ? ተረዲእካ። ስለዚ ነታ ሓዳር ትደሊ ግን እንድሕር ትኽክለኛ ሓዳር ትደሊ ተደኣ ኮይና ካብ ወዲ ክትሪኦ ኣለዋ መጀመርታ። ወዲ እዩ። ሕጂ እቲ ኣኽብሮት ድዩ? እዎ፣ ኩሉ እቲ ኣኽብሮት እሱ እያ። ትኽክል እያ። ጓል ከኣ ጽባቐያ እንታይ ኮይኑ ይስምዓና? I don't know፣ የስተውዕላሉ፣ የስተውዕላሉ። ኣብ ድኽመታ እዩ ጽባቐያ ኮይኑ ይስምዓና። ኣይ ጓል ድኽመት ክብል እንከለኹ ሕጂ ከምዚ ክትግዝኦ ገለ ከምኡ ከይርደእ ምናልባት። ኣብ ድኽመታ እዩ ክብራ ክብለካ እንከለኹ ሲ በቃ፣ I don't know፣ ከምዚ ምሽ ኣሎ፣ ከምዚ ሳራ ነብርሃም ትግዝኦ ዝነበረት ጎይታይ ትግዝኦ ክብል እንከለኹ ከምዚ ናይ ባርያን ጎይታን ኣይኮነን። በሪህልካ ኣሎ ድዩ? በቃ፣ ቅርብ ኢላስ ጎይታይ ክብራ እዩ በቃ ደስ እሱ ድማ ርግጸኛ ይብለካ ኣለኹ፣ እቲ ወዲ ድማ የኽብራ እዩ። ንኣብነት ጥበበኛ ሰሎሞን እንታይ ኣሎ፣ ሰበይቲ ንሰብኣይሲ ኣኽሊል እያ፣ ሰብኣይ ከኣ ንሰበይትስ ንጉሳ እዩ ይብል ማለት እዩ። ንኣብነት እታ ኣኽሊል እቲኣሲ ንጉስ ተዘየልዩ፣ ምንም ትርጉም የብላን። ትርጉም የብላን። እታ ኣኽሊል፣ ኣኽሊል ማለት እዚ ንጉስ ምዃኑ እዚ ንልለየሉ ማለት እዩ። እዛ ኣኽሊል እዚኣሲ ክብሪ ክትረክብ ተኾይና መን ክህሉ ኣለዎ? ንጉስ ክህሉ ይኽእል ኣለዎ። ንጉስ ክህሉ እንተ ደኣ ኮይኑ ከኣኒ ብዘይታ ኣኽሊል እቲኣ ድማ ንጉስ ይበሃል ድዩ? በሪህልካ ድዩ? ኣይበሃል እዩ። ንጉስ ኣይበሃል እዩ። ምኽንያቱ እቲኣ ኣኽሊል ክትህሉ ክትኽእል ኣለዋ። ስለዚ ክልቲኡ ተጠማማሪ እዩ። ስለዚ ክትከባበር ኣለካ። ክትርድኦ ኣለዋ ንሳ እውን። ወዲ ብዙሕ ጭንቀት ኣለዎ። ቢያንስ ናይ ልቡ ኣይዛረብን። ሲሪየስ እያ፣ ናይ ልቡ ይዛረብ እዩ። ጓል ስኻ ማንም ሰብ ክሕግዛ ይኽእል እዩ። ማንም ሓላፍ መገዲ በኽያስ እንታይ ኮንኪ ኢኺ ኢሉ ክረድኣ፣ ክሕግዛ፣ ክድግፋ ይኽእል እዩ። ወዲ ግን ኣይዛረብን። ዋላ በኺስ ወዲ እንዲኻ ክኣሎ እዩ ዝበሃል። ደሓን ይብለካ። ወሓጦ ይብለካ። ተረዲእካ ድዩ? ማንም ሓላፍ መገዲ እኮ እዩ። ኣይሕግዘካን እዩ፣ ሲሪየስ። ትበኪ ርኢካ እንታይ ኮንካ ይብለካን እዩ። ወዲ እንዲኻ ትርር በል ይብለካ። ዋላ ተሸጊረ ኢልካ ሓቲትካዮስ ሌባ እዩ ይብለካ። እሞ ክትበኪ እኮ እሞ የብልካን። ኖ፣ እሞ ዝብለካ ዘለኹ ኣይተረዳእካን። ጓል ዋላ በኽያስ እየ ሓላፍ መገዲ ይሕግዛ፣ ይድግፋ እዩ፣ ጎረቤታ ገለ። ተረዲእካ? ወዲ ግን ስጀምር ወዲ ናይ ወድነት ባህሪ ኣለዎ። ናትና እንታይ ዝበሃል እዩ በቃ። ብውሽጢ እናሃለዎ ሓደ ዘሎ ኣይ ዋላ ሓደ ኣይኮንኩን ይብል። ይሕሱ እዩ። ተረዲእካ ድዩ? ይሕሱ እዩ። ስምዒታቱ ንደገ ይውፅን። ኣይውፅን። ዋላ እንተውፅኦ እውን ኦቨር ኮይኑ እንተውፅኦ እውን ሰብ እንታይ ይብለካ? ኣይሕግዘካን እዩ። ሲሪየስ የብለካ። ወዲ ኢኻ ከኣ ኣሎ ይብለካ። ጾሮ። ኣጆኻ። ኣጆኻ ገለ ይብለካ። ሕጂ ሰብኣይ ዶ ኣይኮንካን? ኔቸር እሱ እዩ፣ ሆቤ። ትኽክል። ተፈጥሮ እዩ። እሳ እውን ክትርድኦ ኣለዋ እየ ዝብለካ ኣለኹ። ሃዳናይ ሃዲኑ ደምፅእ ስድርኡ ድቕልብ ስለ ዝኾነ። ሓኔታ እዩ። ኢላ ዓርከይ ሓስካ ክትርድኦስ ኣለዋ እየ ዝብል ዘለኹ እምበር፣ ያ እሱ እዩ። ኔቸር እሱ እዩ። ንሱ እዩ። ጽቡቅ ኮላ። እወ፣ እታ ጓል ግን እንታይ እብል ኣለኹ? ነዚ ነገር እዚ ክትርድኦ ኣለዋ እዩ። ትርድኦ እያ። ያ በቃ፣ ወድስ ናይ ልቡ ስለ ዘይዛረብ፣ ናይ ልቡ ስለ ዘይወፅእ፣ በቃ ባዕላሲ ትርድኦ ኣለዋ ባዕላ እያ። ኣነ 100 ብ100 እየ ድሓስብ። 100 0፣ 100 0 እየ ድሓስብ። እሳ ሙሉእ ህይወታ ንዑ ሙሉእ ዓቕማ ሙሉእ እንታይ ዝበሃላ፣ እሱ ኸዓ ሙሉእ ዓቕሙ ሙሉእ ህይወቱ ሙሉእ ዋግኡ። ከምኡ እየ ኣነ ድሓስብ። 30 ገለ ገለ ዝበሃል ነገር የለን። በቃ 100 እሱ ንዓ 100 እሳ ንዑ። በቃ 100 0 ኢሉ እዩ። 100 0 ኢሉ እዩ ዝኸይድ። ኣብለካ ለለ እቲ ሓላፍነት ናይ ክልቲኦም እዩ፣ እቲ ገለ ናይ ክልቲኦም፣ ኩሉ ናይ ክልቲኦም እዩ። ልክዕ እሱ ርእሲ እዩ ብኩሉ ሙሉ ማለት እዩ። ግድን እዩ ወዲ ስለ ዝኾነ ብዙሕ ነገር ኣለዎ። ነኖ ሰበይቱ ከምዚ ክንብሎ ዝጸንሐ ሕብረተሰቡ ከማን ክኣሊ እዩ ተፈጢሩ። ስለዚ ሓንቲ ሰበይቲ ጥራይ ዘይኮነ ብዙሕ ነገር ክጽግን እዩ ተፈጢሩ። ስለዚ ካብኡ ንላዕሊ ከማን ንጽበ ኢና ካብ ወዲ። ግን ኣብ ሓዳር ተመጺኻ ግን ሓንቲ ካምፓኒ ጌርካ ሕሰባ፣ ኣብዚኣ ካምፓኒ ከኣ ክልቲኦም መራሕቲ ኣለዉ፣ ክልቲኦም ከኣ ከመይ ገይሮም መሓድሩ ከኣ ትርኢ ማለት እዩ። ብድሕሪኡ በኹሪ ውላድካ ከኣ ከመሓድረካ ክእል እዩ ሓደ መዓልቲ። ወይ ተማሂሩ ድዩ፣ ወይ ካባኻ ፈሊጡ ድዩ፣ ወይ ካባኻ ሃፍቲሙ ድዩ ከመሓድረካ ኣይትፈልጥን ኢኻ ማለት። ኣብታ ካምፓኒ ግን ሓደ ህይወት ኢልካ ጀሚርካ ኣለኻ ማለት እዩ። ስለዚ ኣብዚ ዘሎ ሰብ እዩ ዝሳተፍ ክብለካ እየ። ዋላ ደቅኻ ሕጂ ንዓና ዓቢ ሓፍትና እያ ንዓና ናብ ዝኾነ ነገር ኣምጺኣትና ክብለካ ክእል እየ። ኣቦ ኣዴና ገለ ስለ ደይተማሃሩ እሳ ግን ዝያዳ ትምህርቲ ስለ ደለዋ ካምፓኒ እዩ ንክብለካ ኢለ። እሶም ምሽ ነይሮም ብድሕሪኡ እሳ ተቐቢላቶም ንክብለካ ኢለ። ስለዚ ሓላፍነት ክስከም ድኽእል ሰብ እዩ ድስከም ኣብ ሓዳር። ክልቲኦም ተለዉ ክልቲኦም ስከሙ፣ ሰለስተ ተለዉ ምስ ወዶም ተለዉ ከላይ ምስ ወዶም ከላይ ምስ ጓሎም ኩልኻ ኢኻ ሓላፍነት ትስከም ዝብል ሓሳብ። በቃ 100 ሚእታዊት እዩ ግን። መሰረታዊ ነገርና ንዛረብ 100 ሚእታዊት። ዋ፣ መሰረታዊ ህይወታ እዩ። ሙሉእ ክትህቦ ኣለዋ፣ ንሱ ህይወቱ ሙሉእ ክህብ ኣለዎ። መሰረታዊ እዩ ዝንዓይ። ውሉድ እውን ልክዕ ከምኡ ህይወቱ ሙሉእ ክህብ ኣለዎ። ወ፣ እዚ መሰረታዊ እዩ ንዓይ። በቃ መሰረታዊ እዩ እዚ። ካብቲ ወዲ ግን ከም ዝበልኩኻ ብዙሕ ነገር ኢና ንጽበ። ንሓንቲ ጓል ወይ ንሓደ ውላድ ጥራይ ደይኮነ ብዙሕ ነገር ኢና ንፅበ ማለት እዩ። ስለዚ ኣነ በዚ ይርዳን በዚ ኣዕፅዎ። ባይዘወይ ሰፊሕ እዩ ዝርእስቲ፣ ብፍላይ ኣብ ሓዳር ከዓ ብጣዕሚ እዩ ሰፊሕ። መዓልቲ ፈሊና ዝያዳ ፕሮግራም ጌርና። ንሕና ሓዳር ስለ ዘይገበርና። እወ፣ እቶም ንምኮረሉ ከዓ ምስ ተመኮርና ከዓ ዝያዳ ኣቲና ከዓ እቲ ዘሎ ፋዋላትን ገለን ከዓ ንዘራረበሉ። ባይዘወይ ክቡራት ተኸታተልትና፣ ኣርእስትና ኣዝዩ ሰፊሕ ስለ ዝኾነ ብፍላይ ከዓ ኣብዚ ኣልዒልና ዝፀናሕና ብጣዕሚ ኣዝዩ ሰፊሕ እዩ። ብሓንሳብ ዘይውዳእ እዩ። ንግዚኡ ኣብዚ ይኣኽለና። እንድሕር ሓሳብ ሃልይኩም ከዓ ከምቲ ኣቐድም ኣቢልና ዝበልናዮ ናብ ስቱድዮና እንድሕር ክንመፅእ ሽግር የብልናን ትብሉ እንተ ደኣ ኮንኩም ናብ ስቱድዮና ክንዕድመኩም ንኽእል ኢና። ኣብ ደገ ዘለኹም ከምኡ ከምቲ ብላይፍ ዝበልናዮ ብኮመንት ተደሊኹም ብኮመንት፣ ብሓፈሻ ግን ንሕና ኣብዚ ርእስና ወዲእና ኣለና። ሓራይ እምበኣር ተኸታተልትና፣ እዚ ትሪእዎ ዝፀናሕኩም መደባት ኣብ ጥበብ ስቱድዮ እዩ ክፍኖ። ክሳብ ብኻልእ መደባት ንመፀኩም ሳብስክራይብ፣ ኮመንት፣ ሸር እናገበርኩም ናብ ኩሉ ከተባፅሑ ፅንሕና። ሰሰናዩ፣ ብሩኽ ቅነ። ቴንክ ዩ።